ማርነ ክርስቶስ በእንተ እግዝእትነ ማርያም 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 መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃሳ ምሳል መስሎ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ረ ባህል እግዚኣብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናኒ ሃሊወናን ኣቕሪብናን ተቐቢልናን ተማቕብናን ኣጽኒዕና ብሳዕዛ ሰዓት እዚኣ እውን ኣብፅሕና እዩ እጆም በዛ ቅዱስ ስዕለት እዚኣን ኩሉ ዘመን ሂወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልሙን ኣለና። ወጎይታና እግዚኣብሔር ኩሉ እትሕዝ ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕኻናን ብሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣለና። ከምኡ ኣብ ከርሰብ ስለ ዝንልምነካ ኣለና ካብ ምሕረትካ እውን ደልለና እዛ ቅዱስ ስዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ ብፍጹም ሰላም ከምፍፅም ሃበና ኩሉ ቅንዓትን ኩሉ መከራን ዕቡእን ጉርን ዝኾነ ኩሉ ግብሪ ሰይጣንን ምክረ ክፉእ ኣሰባትን ምላዓል ፀላን ጎይታ ካባ ያርሕ ኣሜን ህዝብኻ እውን ኣርሕ ካብ ዝርያ ዘለናዮ ቦታ እውን ኣርሕ መዛሓይሽን ኣዝዘልና ተመነናን ቅርቢትን ኩሉ ሓይሊ ሰላም ክንረግፅ ስልጣን ዝሃብካና ንስኻ ከማኻብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ እንተ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሚን። ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከም ተዕብይ ራያኻ ኣበሳይ ደምስስ ካብ ኣበሳይ ፀቢቅ ክሓፀበኒ ካብ ሓጢኣተዊ ናፅረኒ ኣነ ኣበሳይ ይፈልጥ ኣለኹ ሓጢኣተይ ኩሉ ግዜ ኣብ ቅድመ እዩ ብዘረባኻ ፃድቕ ፍርድኻ ንፅወንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሚኻ ከይገበርኩ መብ ኣበሳ ተወለድኩ ንካ ብሓጢኣት ጠነሰተኒ ንሓቂ ኣብ ውሽጢኻ ትደልዮ ኣብ ሕውን ጥበብ መሃረኒ እንትቕፀር ስስማዕ ዛፅርየኒ ካብ በረድ ክፅዕሉ ክፀበኒ ከንዝቐጥቀጥቃየና ፅምቲ ሕጎሳት ባህታን ሓጎስን ኣስማዓኒ ገጥካ ኣብ ሓጢኣተይ ከውሎ ብዘሎ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገፅካ ይደርብየኒ ሓጎስ መድሓንካ ምለሰለይ ፍቓደኛ መንፈስ እውን ደግፈኒ መገድኻን መፍረሲ ክምሮም እየ ሓጣን ናብኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳደማ እናግፈኒ ልሳነይ ፅድቂ ሃልል ክትብለሉ እያ ጎይታያ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባህ የብለካኒ በዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎኒ ኢኻ ሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቅጥን ልባይቱ መቆሪንካ ንፅየም ፀጋኻ ሰናይ ግበረላ መክባትያት ኢየሩሳሌም ንደቕ ሽዑ መስዋዕቲ ፅድቂ ብዝሓርብ መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓብ መሰዊኢኻ ኣራሑ ከቕርበልካ እዮም ሃሌሉያ ፀሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ኣሜን ክብርን ምስጋናን ንኣምላኽና ይኹን። ኣበይ መርጌታ መዝሙር ዳዊት መበል 130 ክትጽልዩልና እዮም። መዝሙር ዳዊት መበል 131 ኣነ ክትጽልያየ መዝሙር ዳዊት መበል 132 ማማረ ዘነት ኣዴና ኤልሳቤጥ መዝሙር ዳዊት 133 መምህር ሳራ መዝሙር ዳዊት መበል 134 ዶክተር ክፍላይ መዝሙር ዳዊት መበል 137 ዶክተር ጽጋብ መዝሙር ዳዊት መበል 138 ነፃ ተዘይኮንካ ሓብረኒ ኢኻ ዶክተር። መዝሙር ዳዊት መበል 141 ኣቦይ መላከ ሰላም 141 ኣበይ መርጌታ መዝሙር ዳዊት መበል 142 ማማረ ዘነት
መዝሙር ዳዊት መበል 146 ዶክተር ክፍላይ መዝሙር ዳዊት መበል 147 መምህር ሳራ መዝሙር ዳዊት መበል 148 ዓዊልክን ክትጽልያልና الراي ده كنوتي سلام ቤተሰብ መድኃኔዓለም ኩልኩም አቦታትና መዝሙር ዳዊት 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ አትን ፀሐይን ወርህን አመስግንዎ አትን ብሩኻት ከዋክብቲ አመስግንዎ አቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም የምሞ ስም እግዚአብሔር የመስግንዎ ንዘለዓለም ዓለም ያቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባህርን መዓሙቅን ኩልኩም አቱም ሓውን በረድን አሳሂታን ግመን ቃሉ ተስልጥ ቦብላን አቱም አኽራንን ኮረቢትን ኩልኩም ፈረይቲ አዕዋምን ጽህድታት ኩልኩም አራዊትን ኩላትኩም እንስሳን ለመምትብሉን ነፈርቲ አዕዋፍን ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረቲ ምድርን አግባዝን ጎራዙትን አበይቲ ምስናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርኒ አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግናሉ ሃሌሉያ አሜን ሃሌሉያ አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ኣምላኽ ዝፈርህ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረአየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላክ ይኹን አሜን ኦ ክርስቶስ አምላክና ብሴራ አቦኻን መንፈስ ቅዱስን ለምን ኩሉ ሰዓት እንሰግደልካ አሎና አሜን አሜን አዴና ኤልሳቤጥ ክፍልታት ጸሎት እነሆ ኣብ ቅድሚ ትቁንዕ ፈራዲ እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪት ተንስእኪ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ንወልድ ወመንፈስ ቅዱስ ሓደ ኣምላኽ ኣሜን ይቀኒየለይ መዋዕል ሰብ ዘይውዳእ ዶክተር ጽጋብ ነፃ እንተሃሊኻ እሺ ማማ ሙሉ እንኳዕ ብሰላም ኣተኺ መዋዕል ሰብ ዘይጸሊልና እሺ እንኳዕ ብሰላም መረኸበና መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንታት ዝኸውን እሲ ነፍሰይ ንፅር ዝኾነ ምክንያት መሃለወክ ነይሩ ግን ከ እቲ ፅይፍ ዝኾነ ተግባራትክን እቲ ሕማቕ
كيكن أبقن مئت حقن يا مسقلا أب عرات حتيات تسدحكي أبتي شللتنيان كدعن سقاخي كاللخي انتاي تتبيو ملسي أو كريستوس أملاخي بتو عزيزة فرح فردخا سنبت نتي زلالباو فردخا بركخ بت ملكتاو نصبراقاوي برهان كان قطقط ኣለኹ أنا حسم دمس أب عراتي دقيسة أرزلخو أب هيوتي ونزي قدس سخانكو نايتي تقبل قرص أبنت بموساد أف لبين نوعاخو أملاخ أنا قبلني يمو يقرب للي بلالخو زني ولا لعالم آمين ኣሜን መምህርቲ እምኒት እንኳዕ ብሰላም ኣተኺ እንኳዕ ብሰላም መጻኺ ኦ ንጽሕቲ ድንግል ክትጽልይልና ንሽተይ ከመምሲኹም ኦ ንጽሕቲ ድንግል ናብ ባርያኺ ትቕዱስ ጽላል ረድኤትኪ ዘርግሒ ነታ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካህባይ ኣርሕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃልዋታት ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ Where are you going? You just went there. ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካህባይ ኣርሕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃልዋታት ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ኣሜን ማማረ ዘነት ኦ ጎይታ በዛ ሌት እዚኣ ንዓሞ ኦ ጎይታ በዛ ሌት እዚኣ ንዓሞ ብዙሕ ሓጢኣት ክንሓድር ኣለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ናባኻ ይፅበያ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ምድሪ ቁርባን ዕለለይ ግዳ ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቆበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ ምዕቆቢ ስለ ዝኾንካ ኣይትንፀገኒ ኦ ጎይታዬ ንዓኻ በዲለ እየ እሞ መሓረኒ ነፍሰይ ኣድሕና እናበልኩ ፅሊ ኣለኹ ኦ ጎይታዬ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ወልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብፀፅባዕ ሓቅነትካ ድማ ለይተለይቲ እዘንቱ ኣሜን ስብሓት እግዚኣብሔር ይመስገን ማማ ትርሓስ እንኳዕ ብሰላም መጻኺ ኣሜን ውዳሴ ቅዱስ ክትጽልይልና ውዳሴ ስሉስ ቅዱስ እሺ እንታይ ኩልኩም ከመይ ምሲኹም እሺ ውዳሴ ስሉስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወለደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቐለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ሳልሰይቲ መዓልቲ ካብ ሙታት ተፈሪዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ኣብ ሕያዋንን ሙታትን ክፈርድ ከም ብሓድሽ ክመጽእ እዩ
وقيتها محرنا سكنا نعابن والدن منفس قدسن لمن كل سان ذا العالم عالم آمين አሜን። ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦጎይታ ኃጢአትና ሀደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበለልና ኦጎይታ ንሕሙማት ዝቃብ ፀሓዮሞም እንተት ቅዱስ ሚካኤልካ ፈውሶም ኦጎይታ ነቶም ዝሞቱ ቦታትና ነዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ካብ ሓጢአት ንዝኾንካ ጎይታ መሐረና ካብ ሓጢአት ንዝኾንካ ጎይታ ርዳእና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦጎይታ መሐረና ኦጎይታ መሐረና ኦጎይታ ባርከና ኦጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቲ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ዶክተር ክፍላይ ምስጋና ንቅድስት ድንግል ማርያም ክትጽልዩልና። ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝበደለት ክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝበለት ክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና አሜን። መምህር ሳራ መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ። እሺ ዲያቆን ወደ ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃኔዓለም ስለ ዝወለድክናን መጺኡ ከዓ ንነፍስና ስለ ዘድሃነናን ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት መገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስብ ንሰግደሉን ነኽብሮም ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን አሜን። ማማሙሉ ናይ ሃይማኖት ጸሎት። እሺ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ኣብ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምእንቲ ሰብ ምእንቲ ድሕነትና ካብ ሰማይ ተወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጽሓፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሞታንን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን
ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ንዘለኣለም ዓለም ዝመጽእ ህይወት እውን ተስፋ ንገበር ኣሚን። ሃሌሉያ። ዝለኣላት ጎይታ ጸሎትና ሰሚዕኻ ሓጢኣትና ሓደገልና። ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ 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 ላይሶን አዴና ኤልሳቤጥ ቅዱስ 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 እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ንኩሉ እትመለኽ እግዚአብሔር ኣቦ መሓረና። ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርና ጭንቀትናን ጭንቀትናን ብዘይካኻ ረዳኢ የብልናን። ኣምላኽ ኣባይ ሕደር ንበደልና ይቕረታን ምሕረትን ይበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግህዱን ዝኾነ ሓጢኣትና ምእንቲ እቲ ኣብ ልዕሊና ስመ ቅዱስ ስምካ ኢልካ ጎይታ ይቕረበለልና። ጎይታ ከም ምሕረትካ ደኣ እምበር ከም ተግባርና ኣይኹነና። ጎይታ ብቕዓት ግበርና ብስምስጋና ከምዚ ኢልና ክንጸሊ። ኣብ ሰማያት ትነብር ኣቦና ሰማያት በከመ ምሕረትከ አምላክን ዋኮ በከመ አበሳነ በከመ ዋኮ በከመ አበሳነ ሰማያዊ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ። ሰማያት ትነብር ኣቦና ስምካ ይትቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንበደልና በደሎም ከም ትሓቅናሎም በደልናን ዓበሳና እንደገና ክፋድፍነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ኣሜን። ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግዲኺ
بسيقاخون دنقلي خيار دي جابير صوات قويتا سراوي السلام لك له نسخي كاب عن السبرغتي خي فرقر سخون ስባህ ዝተባረኸ እዩ يا بير مساخ ايو اوفست دس والكي اتياتنا سريلنا نفت ودخ يسوس كريستوس منتانا محرات لمن لنا امين نين السحاس بلوت وقويتا بزامعة زيئا أبقى الميخاب تقباركم بغال حسابكم بكل هو صاتنا زحتنا ايو شغارو روحنا بكرسبن سلازخونكا انت تقدسم كايلكا تعرقنا محدقلنا واملاخ سلام كنحدر سلامات ليتهابنا ابزانا يلك اسق دينا كاب كل چنقتنا صاغبرنا كاب كل غفاتن كاب كل فتنا سلام كحلونا خانا سلام ملائكه على اخلنا صقام برهرانت مفكر سب زخونه هذا ود خاب غويتنا املاخنا مدحنا يسوع كريستوس تبون مسؤول كبرن وداسين غرمان زلكا معري خام زخونه وهوت منفس قدسن مسغانا يغباك حج نزل على من አሜን أنا بشوكف ساعات زصلة صلوت وقويتا محرنا محرت كاونا بزحلنا وأمنو شوكف ساعات انجزين أب سماينا مدرن خبرت سجل كرسوس من أملخنا وعلنا ويت عقس مزح مرتن سنة تمل آخر روحن أنت معنا قدام يوم حات إتنيا تمحر نحات بن الساعات مليش بهوت كنبر مرموت زيت اللي من تصبيهم دلس شو سمايات كرهبو كل من أرد هنا تتقدم وقويتا أبزا ساعات زيان أب كل ساعات اللي ما تقبل وتناك أنا علنا تزادات كان قبل مرحنا نفسنا قدس سجانا حساباتنا ننسى تنيتنا ونسمر أمامنا فوس حتياتنا هذا قلبنا كاب كل غفا عزن سكيات برد عنا هلونا نكون قدسان ملاقتها حلونا نوهدت إنك كان مرحمة أنتي نابت زي مرمرن زي وسن فتت كان بس حد لنا نسغان زل عالم بروخي أمين وقويتا بقعات ورنا مسكانا كم زلنا نصلي سماعت نبر ربنا سمكا يتقدس قد كان تاب سماعكم ምድሪ ይኹን نعلت مجبنا على محبنا نعم زودلنا بدلنكم زحدقنا له بدلنا نمسانا ندقل فقفاد احنا نمبر فتنا يتكونا من قسين حيلين كبرن نزل علمنا كإما أمين وزيت يا مريم لا قدس جبريل ملا سلام تا سلام دكلو لنا غدن قلي خي بسقاخون دنقلي خي عبد جابير صباحت قويتا سراوي سلام دكلو نسخي كاب عن السبرغتي خي فلاكر سخون برخي وملي تسقى جابير مساخي وفست دس والكي حتياتنا سريلنا نفت ودخ يسوس كريستوس منتانا محرات لمن لنا امين مسكانا املاخ يكون እግዚአብሔር ይቀበሎ አሜን ስለዝነበረና ናይ ጸሎት ጊዜ ክብርን ምስጋናን ንኣምላኽና ይኹን ጸሎትና ሰሚዑ ከዓ ምሕረቱ ካብ ሰማይ ለኣኸልና እግዚአብሔር ካብዚ ብምቕጻል መቐጸልታ ናይቲ ዝሓለፈ ዘንበብናዮን ዝተመሃሃርናዮን ንባብ ሃይማኖት አበው ናይ ቅዱስ ጎርጎርዮስ ኤጲስቆጶስ ናይ ኑሲስ ምዕራፍ 36 ክፍሊ 4 ቁጥሪ 17 ኢና በፂሕና ነርና ቁጥሪ 17 ከነንብብ ኢና ሎሚ ከም ፍቓድ ኣምላኽ ካብ ቁጥሪ 17 ክንጅምር ኢና ኣብ ቁጥሪ 18 ዘለዋ ንባባት መምህር ትምኒት ወንጌል ማቴዎስ ምዕራፍ 1 ካብ ቁጥሪ 18 ክሳብ ቁጥሪ 15 ማማ ትርሓስ ወንጌል ሉቃስ ምዕራፍ 1 ካብ ቁጥሪ 26 ክሳብ 39 ማማ ረዘነት ወንጌል ዮሐንስ ምዕራፍ 4 ቁጥሪ 6 ዶክተር ክፍላይ ወንጌል ዮሐንስ ምዕራፍ 19 ቁጥሪ 18 ይቅሬታ መምህር ሳራ ወንጌል ዮሐንስ ምዕራፍ 19 ቁጥሪ 18 እሺ ንባብ ቁጥሪ 17 ከም ተኣቀዲሙ በኣፍ ቅዱሳን ነቢያቱ ዝበሎ እቲ ቀዳማይ ቃል ካብ ቅድስቲ ስላሴ ሓደ ካብ መንፈስ ቅዱስን ካብ ቅድስቲ ድንግል ማርያምን ሰብ ኮነ ሰብ ምዃኑ ከዓ ዘይምርመርን ክንገር ዘይከኣልን ምስጢር እዩ ሰብ ምዃኑ ምትሃት ኣይኮነን እሙን እዩ ከምቲ ወንጌላውያን ዝመስከሩሉ ብፍቓድ ኣቦኡን መንፈስ ቅዱስን ብፍቓዱን
ስቅያትን ጥሜትን ጽምኣትን ድኻምን ንምቕባል ምሳና ዝመዓራርየሉ ስጋ ደኣ ንባዕሉ ፈጠረ። መምህር ትምኒት እሺ ወንጌል ማቴዎስ ምዕራፍ 1 ካብ ቁፅሪ 18 ክሳብ 25 ልደት ኢየሱስ ክርስቶስ ከምዚ እዩ። ኣዲኡ ማርያም ዮሴፍ ተሓፂያ ከላ ከይተረኸቡ ብመንፈስ ቅዱስ ፀኒሳ ተረኽበት። ዮሴፍ ሕፁያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልፃ ኣይፈተወን። ንሱ እዚ ክሓስብ ከሎ እንሆ መልኣክ እግዚኣብሔር ብሕልሚ ተረኣዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፂትኻ ማርያም ፀኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ኣይትፍራህ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እሞ ስሙ ኢየሱስ ክትሰምዮ ኢኻ። እዚ ኩሉ እቲ እግዚኣብሔር ብነቢ እተዛረቦ ክፍፀም ኮነ ከምዚ ዝብል እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክብልዎ እዮም ትርጉሙ ኣምላኽ ምሳና እዩ። ዮሴፍ ካብ ድቃሱ ተንስአ መልኣክ እግዚኣብሔር ከም ዝኣዘዞ ገበረ ንማርያም ሕፂቱ ወሰዳ በኩር ወዳ ክሳዕ እትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ። አሜን አሜን። ተስማዕና ማማ ትርሓ አሜን። ቃል ሕይወት ተስማዕና አሜን። ናራይ ሉቃስ ምዕራፍ 1 ካብ 26 እስካብ 29 ብሳድሰይቲ መር ስጋብ 39 እሺ ብሳድሰይቲ ለይቲ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ። ንሳኒ ዮሴፍ ዝበሃል ሰብኣይ ካብ ቤት ዳዊት እተሓፀየት እያ። ስምታ ድንግል እቲኣ ከዓ ማርያም እዩ። እዚ መልኣኽ ናብኣ ኣትዩ ኣቲ ምልእተ ጸጋ እግዚኣብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ይኽበላ። ንሳ ድማ ምስ ራእየቱ በቱ ዘረቡ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹም እሞ ኣይትፍርሒ እንሆ ክትጠንሲ ወዲ ክትወልዲ ስሙ ከዓ ኢየሱስ ክትሰምዮ ኢኺ። ንሱ ዓብይ ክኸውን ወዲ ውልእል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ መንግስቱ ከዓ መወዳእታ ኣይብሉን። ማርያም ድማ ነቲ መልኣኽ እዚ ሰብኣይ ከይፈለጥኩስ ከመይ ኢሉ ክኸውን ይኽእል በለቶ። እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሉ ልንከፅለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰዓኖ ነገር ስለዘይልዎ ኣብ እርግና ወዲ ፀኒሳ ኣላ ነታ መኻነት ትበሃል። እዚ ሳልሳይ ወርሒ እዩ ሳልሳይ ወርሒ እዚ ወርሒ እዚ ሳድሳይ እዩ በላ። ማርያም ከዓ እኒኹ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለቶ። እቲ መልኣኽ ድማ ካብኣ ሓለፈ። በቲ ቐነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደይበት። አሜን። ቃል ተስማዕና አሜን። አሜን። ቃል ሕይወት ተስማዕና ወንጌል ዮሃንስ ምዕራፍ 4 ቁፅሪ 6 ኣብኡ ከዓ ዒላ ያዕቆብ ኣሎ። ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ እታ ዒላ ተቐመጠ። እቲ ግዚኡ ሳድሰይቲ ሰዓት ኣቢሉ ነበረ። ወንጌል ኔክስት ወንጌል ዮሃንስ ምዕራፍ 19 ቁፅሪ 28 ድሕሪ እዚ ኢየሱስ ኩሉ ከም ተፈፀመ ፈሊጡ እቲ ጽሑፍ ምእንቲ ክፍፀም ፀማእኹ በለ። ቃልዮ ተስማዕልና አሜን። ኣብ 19 ዘለዋ ንባባት ኣዴና ኤልሳቤጥ ወንጌል ማቴዎስ ምዕራፍ 1 ካብ ቁጥሪ 18 ክሳብ 21 ወንጌል ማቴዎስ ናይ ሓድሽ ኪዳን መጀመርታ እያ። እታ ቀዳመይቲ ምዕራፍ 1 ካብ ቁጥሪ 18 ክሳብ 21 ማማሙሉ ወንጌል ሉቃስ ምዕራፍ 1 ካብ ቁጥሪ 34 ክሳብ 37 ንባብ ቁጥሪ 19 ናይ ቃል ትርጉሙ
ንሱ ብመንፈስ ቅዱስ ሰብ ኮነ ማለት ንመንፈስ ቅዱስ ስጋ የብሉን ከምቲ ዓላውያንን ካሓትን ሰባት ዝሓስብዎ ፍጡር ኣይኮነን። መንፈስ ቅዱስ ንማርያም ደኣ ቀደሳን ስጋኣ ኣንጽሃን ቃል ኣብ ንምቕባል ድማ በቕዕቲ ገበራን። ወንጌል ማቴዎስ ድኸልካኒ? ወንጌል ማቴዎስ ምዕራፍ 1 ኣበይ ኣላ ዘላ? መጀመርታ ናይ ሓድሽ ኪዳን መጀመርታ ናይ ሓድሽ ኪዳን። እሺ እዚኣ ምዃን ኣለዋ። ትንቢት ኢሳያስ ሓድሽ ኪዳን ብወንጌል ማቴዎስ እዩ ዝጅምር። ብኸማይ ፍልጥ ስለ ዝኾነት ይበክን እሞ አንሰርስ ጉዳይ እሺ ወንጌል ማቴዎስ ማርቆስ እዩ ዘለኹ። ወንጌል ማቴዎስ ካብ 18 ስጋ 21 እንዲሃልካኒ? እዋ 18 يلا ልደት ኢየሱስ ክርስቶስ ከዓ ከምዚ እዩ። ኣዲኣ ማርያም ንዮሴፍ ኣዲኡ ማርያም ንዮሴፍ ተሓፅያ ከላ ከይተቃረቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕፁያ ጻድቕ ስለ ዝነበረ ብሕቡእ ክሓድጋ ደኣ ሓሰበ እምበር ከጋልፃ ኣይደለየን። ንሱ እዚ ደቂቁ እንድዩ ዋይ ንሱ እዚ ክሓስብ ከሎ እነሆ መልኣኽ እግዚኣብሔር ብሕልሚ ተራእዮ ከምዚ ድማ በሎ ዮሴፍ ወዲ ዳዊት እቲ ካብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፅይትኻ ማርያም ምውሳድ ኣይትፍራሕ ወዲ ክትወልድ እያ። ንሱ ከዓ ንህዝቢ ካብ ሓጢኣቶም ከድሕኖም እዩ እሞ ስለ ኢየሱስ ክትብሎ ስሙ ኢየሱስ ክትብሎ ኢኻ። ዲ ሓቀይ ኣረያቐኒለ ሉቃስ ምዕራፍ 1 ኣብ ፍቕዲ 34 ክሳብ 37 ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ። እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዕሊ እውን ከጽለልኪ እዩ። ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ስለ ዘይልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ ጊዝ እዩ በለ። ስለኣላት ምስጋና ይኹን። ቀለወት ተስማዓልና ኣብ ቁጥሪ 10 ዘላትና ንባብ መምህር ትምኒት ወንጌል ዮሃንስ ምዕራፍ 8 ቁጥሪ 46 ቃል ብፍቃድ ኣቦኡን ብፍቃድ ርእሱን ብስምረት መንፈስ ቅዱስን ካብኣ ዝወሰዶ ስጋ ምስ መለኮቱ ኣዋሃዶ ምትሃት ዘይኮነ እሙን ተዋህዶ እዩ። እግዚኣብሔር ወልድ ምስኡ ሓደ ህላዌ ሓደ ስምረት ሓደ ፍቃድ ሓደ ኣካል ገበሮ። ብቀዳማዊ መለኮቱ ናይ መለኮት ዝኾነ ኩሉ ኣለዎ። ብህላዌ ሰብነቱ ከዓ ብዘይ በይና ሓጢኣት ናይ ሰብነት ዝኾነ ኩሉ ኣለዎ። እቲ ካባና ዝወሰዶ ሰብነት ምስኡ ሓደ ህላዌ ኮነ። ወንጌል ዮሃንስ ምዕራፍ 8 ቁፅሪ 46 ካባኻትኩም ብሓጢኣት ዝረትዓንኸ መን ኣሎ? ሓቂ ዝዛረብ ካብኩም ከ ስለምንታይ ደኣ ዘይተኣምኑኒ?
ቃል ሕይወት ተስምዐልና ኣብ ቁፅሪ 21 እንደለዋ ንባባት ማማ ትርሓስ ወንጌል ሉቃስ ምዕራፍ 1 ካብ 39 ክሳብ 45 ማማ ረዘነት ወንጌል ማቴዎስ ምዕራፍ 2 ካብ ቁፅሪ 1 ክሳብ ቁፅሪ 12 ንባብ ቁፅሪ 21 ዮሃንስ ኣብ ከርሲ ኣዲ ከሎ ዝሰገደሉ ነዚ እዩ ኣብ ግዜ ልደቱ መላእኽቲ ዘመስገንዎ ነዚ እዮም ጓሶት ልደቱ ዝሰበኹ ነዚ እዮም ኣብ ግዜ ልደቱ ሰብ ጥበብ ምስ ገጽ በረኸት ዝመጹን ንጉስ ኣይሁድ ከም ዝኾነ ዝተዛረቡሉን ዝሰገዱሉን ነዚ እዮም ኣሜን ራይ ወልቃስ 1 ካብ 39 ክሳብ 45 በዝቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደይበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብረኽቲ ኢኺ ፍረ ከርስኹም ብሩኽ እዩ ዓዲ ጎይታይ ናባይ ክትመፅሲ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚአብሔር ተነገረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ ኣሜን ተስማዕልና ማቴዎስ ምዕራፍ 2 ካብ 1 እስከ 12 ምምፃእ ሰብ ጥበብ ኢየሱስ ብዘመን ንጉስ ሄሮዶስ ኣብ ቤተልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ ኮኸብ ኣብ ምብራቅ ርኢና እሞ ክንሰግደሉ መፂና እናበሉ ካብ ምብራቅ ናብ ኢየሩሳሌም መፁ ንጉስ ሄሮዶስ ሰሚዑ ሰንበደ ኩላ ኢየሩሳሌም እውን ንሱ ድማ ንኩሎም ሊቃውንቲ ካህናት ጸሓፍቲ ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም ንሳቶም እቲ ቤተልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ክወፅእ እዩ እሞ ካብ ሹማምቲ ይሁዳ ኮቶ ኣይትንእስኒ ኢኺ ጽሑፍ እዩ እሞ ኣብ ቤተልሔም ናይ ይሁዳ እዩ በልዎ ድሕሪዚ ሄሮዶስ ንሰብ ጥበብ ብሕቡእ ፀውዖም ካባታቶም ድማ ዘመን እቲ እተረኣዮም ኮኸብ ኣፀቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊፅኩም መርምሩ ምስ ረኸብኩምዎ ኣነ መፅእ ክሰግደሉ ኣፍልጡኒ በሎም ንሳቶም ከዓ ካብ ንጉስ ሰሚዖም ከዱ እነሆ እቲ ኣብ ምብራቅ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዋ ቦታ መፂኡ ደው ክሳዕ ዝብል መርሖም ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ ናብ ቤተልሔም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ሳፅኖም ከፊቶም ከዓ ወርቅን ዕጣንን ከርበን ገፀ በረከት ሃብዎ እነሆ ሄሮዶስ ከይምለሱ ብሕልሚ ምስ ተረኣዮም ድማ ብካልእ መንገዲ ናብ ሃገሮም ተመልሱ ስለቃላት እግዚአብሔር ይመስገን ኣሜን ቃል ሕይወት ተስማዓልና ኣብ ቁጥሪ 22 ዘላትና ሓንቲ ንባብ መምህር ሳራ ዕብራውያን ምዕራፍ 2 ካብ ቁጥሪ 12 ክሳብ ቁጥሪ 18 ዕብራውያን 2 12-18 ንባብ ቁጥሪ 22 ምእንትዝን ዝመስሎን ቅዱሳት መጽሓፍቲ ከም ዝበሉ ንሱ ነሕዋቱ ብኩሉ ተመሲልዎም እዩ እሞ ሰማይን ምድርን ዝፈጠረ ክንሱስ ከመይ ደኣ ንጉስ ኣይሁድ ተባህለ الراي ديكون ودي ዕብራውያን ምዕራፍ 2 ካብ 12 ክሳብ 18 ማለት እቲ ካብ 11 እዩ ዝጅመር ማለት እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም
በዚ ምክንያት እዚ ከዓ ስምካ ነህዋተይ ክነግሮም ኣብ ማእከል ማሕበሮውን ዝምረልካ እየ ኢሉ ኣህዋተይ ንምባሎም ኣይሓፍርን እዩ። ደጊሙ ከዓ ኣነ ኣብኡ ክውከል እየ ከም ብሓድሽ እውን እኒኹ ኣነን እቶም ኣምላኽ ዝሃበኒ ውሉድን ይብል እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእክትስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ከምቲ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ክወፅኦም ኢሉ ንሱ እውን ብእኡ ሃበሮም። ስለዚ ነቲ ኃጢአት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን ሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ንስቃዩ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ። ኣሜን ኣሜን። ቃል ሕይወት ተስማዕልና። ኣሜን። ዳደላ ንባብና ማማ ሙሉ ወንጌል ማቴዎስ ምዕራፍ 2 ካብ ቁጥሪ 13 ክሳብ ቁጥሪ 19 ወንጌል ማቴዎስ ምዕራፍ 2 ካብ 13 ክሳብ 19 መልአኽ እግዚኣብሔር ምእንትኡ ንዮሴፍ ዝተረኣዮ ተንስእ ነዚ ህፃን እዝን ነዲዩን ሒዝካ ናብ ሃገር ግብፂ ኺድ ዝበሎ እዚ እዩ። ወንጌል ማቴዎስ ምዕራፍ 2 ወንጌል ማቴዎስ ምዕራፍ 2 ካብ 13 ክሳብ 19 ንሳቶም ምስ ሓለፉ እንሆ መልአኽ እግዚኣብሔር ንዮሴፍ ብሕልሚ ተረኣዮ። ሄሮዶስ ነቲ ህፃን ከቐትሎ ይደሊ ኣሎ እሞ ተንስእ ነቲ ህፃንን ነዲኡን ሒዝካ ናብ ግብፂ ህደም ክሳዕ ዝነግረካ ከዓ ኣብኡ ፅናሕ በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ኸደ። እቲ እግዚኣብሔር ብነቢይ ንወደይ ካብ ግብፂ ፀዋዕኽዎ ዝበሎ ምእንቲ ክፍፀም ድማ ሄሮዶስ ክሳዕ ዝመውት ኣብኡ ፀንሐ። ሽዑ ሄሮዶስ ሰብ ጥበብ ከም ዘላገፅሉ ምስ ረኣየ ብዙሕ ኮረየ እሞ ንኩሎም ህፃናት ቤተልሔም ኣብ ኩሉ ጎደቦታት ንዝፀንሑን ካብ ሰብ ጥበብ ኣረጊፁ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ንዘለዉ ልኡኽ ኣቕተለ። ሽዑ እቲ ብነቢይ ኤርምያስ ኣብ ራማ ድምፂ ተሰምዐ። ዋይ ዋይታን ብዙሕ ብኽያትን ራሄል ስለ ደቃ በኸየት ተወዲኦም እዮም እሞ ምድባስ ኣበየት እተባሃለ ተፈፀመ። ካብ ግብፂ ናብ ናዝሬት ከም ተመልሰ ሄሮዶስ ምስ ሞተ እንሆ ካብ ግብፂ መልአኽ እግዚኣብሔር ንዮሴፍ ብሕልሚ ተረኣዮ። ኣሜን። ስለ ቃላቱ ክብሪ ምስጋና ይኹን። ተስማዕልና ቀፂለን ዘለዋ ንባባትና መምህር ትምኒት ትንቢት ኢሳይያስ ምዕራፍ 53 ካብ ቁጥሪ 1 ክሳብ ቁጥሪ 11 ማማ ጥርሓስ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ ቁጥሪ 5 ክሳብ ቁጥሪ 9 ማማ ረዘነት ዕብራውያን ምዕራፍ 7 ካብ 19 ክሳብ 28 መምህር ሳራ ዕብራውያን ምዕራፍ 10 ካብ 12 ክሳብ 21 ንባብ ቁጥሪ 24 ንዕኡ 2 ግብሪ ብኸመይ ሓደ ከም ዝኾኑ ዶ ርኢኻ? እዚ እግዚኣብሔር እዩ፣ ሰብ ድማ እዩ። ንሱ ሓደ እዩ፣ 2 ኣይኮነን። ፈጣሪ
መለኮቱ ፍጡር ናብ ምዃን ኣይለወጦን። ሰብ ምዃኑ ከዓ ነቲ ፍጡር ዝኾነ ሰብነቱ ፈጣሪ ናብ ምዃን ኣይለወጦን። ንሱ ኩሉ ሳዕ ሓደ እዩ፣ ክልተ ኣይኮነን። ንሕና ብናቱ ድኽነት ምእንቲ ክንህብትም መልክዕ ባርያ ዝለበሰን ዝደኸየን እዚ እዩ። ንሱ ሕማምና ዝተዓገሰን ደዌና ዝጾረን በደልና ዝተቐበለን ምእንታና ገዛ ርእሱ ዝሰወአን ንጹህ መስዋዕቲ ገይሩ ዝዕረገን ንሱ ካህን ዘለዓለም እዩ። ትንቢት ኢሳያስ ምዕራፍ 53 ካብ ቁጥሪ 1 ክሳብ 11 ነዚ ምስክርና መን ኣመኖ? ቅልጥም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑፅ ምድሪ ዝወፅእ ሱርን ጨብጨበ። መልክዕን ውቃብን ኣይነበሮን፣ ምስ ርኤናዮ ዘብህገና ትርኢት ኣይነበሮን። ንዕኡን ብሰብ ድርብይን እዩ፣ በዓል ስቃይ ብሕማም ዱዱይ ከምቲ ኣብ ቅድሚኡ ፈጾም ዝግልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣያቆፀርናዮም። ብሓቂ ንሱ ንሕማምና ፀሮ፣ ንስቃይና ከዓ ኣብ ነፍሱ ፀዓኖ። ንሕና ግና ከም እተወቅዐን ብእግዚኣብሔር ከም እተቐዝፈን ከም ዝተዋረደን ጌርና ቆፀርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚአብሔር ከዓ ኣበሳ ኩላትና ኣብኡ ኣውደቆ። መከራ ፀገበ፣ ርእሱ ኣዋረደ፣ ኣፉ እውን ኣይከፈተ። ከምቲ ናብ መሓረዲ ዝኸብክብዎ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን። ከም ጥቃዕትን ፍርድን ተወስደ፣ ካብ ምድሪ ህያዋን ከም እተቆርፀ። ከምቶም ወለድኡ መን ሓሰቦ? ብምክንያት ገበን ህዝበይ ተቐዝፈ። እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክንሱስ መቃብሩ ምስ ረሲዓን ገበሩ። ብሞቱ ግና ምስ ሃብታም ኮነ። እግዚአብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ። ፍቃድ እግዚአብሔር ከዓ ኣብ ኢድ ክሰልጥ እዩ። ፃማ ነፍሱ ከርኢ ከጽግበውን እዩ። እቲ ጻድቕ ባርያ ብፍልጠሱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸሩ። من قالي وتسمعنا ፊልጵስዩስ ምዕራፍ 2 ካብ 5 እስካብ 9 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃለኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መርክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኹስ ልሳን ዘበለውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ላዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቡ። ኣሜን። ቃል ተስማዕና ኣለዩ ተስማዕና ዕብራውያን 7 ካብ 19 እስካብ 28 ሕጊ ንሓደ እኳ ኣብ ፍጻሜ ኣየብፅሖን፣ ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ገና በቲ እግዚአብሔር ንስኻ ከም ማዕረግ መልከ ጻድቅ ንዘለኣለም ካህን ኢኻ ኢሉ መሓለ ኣይጠዓስንካ እዩ እተባህለሉ ማሕላ እዩ። እዚ ድማ ብዘይ ማሕላ ከም ዝኾነት እቲኣቶምሲ ብዘይ ማሕላ ካህናት ኮኑ። ከምኡ ድማ ኢየሱስ መድሕን ዝሓሸ ኪዳን ኮነ።
እቲኣቶምሲ ከይነበሩ ብሞት ስለ እተኸልከሉ ብዙሓት ካህናት ነበሩ። እዚ ግና ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈፂሙ ከድሕኖም ይኽእል እዩ። ከምዚ ዝመሰለ ክፍኣትን ርክሰትን ዘይብሉ ካብ ሓጣን እተፈለየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና። ንሱ ከምቶም ካልኦት ሊቃውንቲ ካህናት ቅዱስ ምእንቲ ሓጢኣት ርእሱ ድሓር ድማ ምእንቲ ሓጢኣት ህዝቢ ኣብ ፀፅባሕ መስዋእቲ ከቕርብ ዘይደለዮ እዩ እሞ ርእሱ ንመስዋእቲ ምስ ወፈየ ሓንሳእ ንሓዋሩ ገበሮ። ሕግስ ድኻን ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም። እቲ ድሕሪ ሕጊ ዝመፀ ቃል ማሕላ ግና ንዘለኣለም ፍፁም ዝኾነ ወዲ እዩ ዝሽየም። ቃለ ሕይወት ይስማዓልና። ዕብራውያን ምዕራፍ 10 ካብ ቁፅሪ 12 ክሳብ 21 ክርስቶስ ግና ነቶም ዝቅደሱ ብሓንቲ መስዋዕቲ ንሓዋሩ ፈፀሞም እሞ ንሱ ንሓዋሩ እትኸውን ሓንቲ መስዋዕቲ ስለ ሓጢኣት ምስ ኣቅረበ እቶም ፀላእቱ መርገፅ እግሩ ክሳዕ ዝኾኑ እናተፀበየ ኣብ የማን ኣምላኽ ተቐመጠ። መንፈስ ቅዱስ ድማ ይምስክረልና ኣሎ። ድሕሪ እተን መዓልትታት እቲኣተን ምሳታቶም ዝኣትዎ ኪዳን እዚ እዩ ይብል እግዚኣብሔር ንሕግጋተይ ኣብ ልቦም ክህቦም ኣብ ሓሳቦምን ክፅሕፎ እየ ምስ በለ ደጊም ሓጢኣቶምን ኣመፃኦምን ከቶ ኣይክዝክርን እየ ይብል እምበኣርሲ ኣብቲ ናይ እዚ ይቕሬታ እዚ ዘለዎስ ደጊም መስዋዕቲ ስለ ሓጢኣት ኣይድልን እዩ ናብ ኣምላኽ ንቕረብ። ስለዚ ኣህዋተይ በቲ መጋረጃ ማለት ብስጋኡ ዝቐደሰልና ሓድሽን ሕያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ኣብ ቤት ኣምላኹን ዓብይ ካህን ካብ ዝሃልወናስ ክውስኻት ወዳት 22 ልብና ካብ ክፉእ ህሊና ተነፂጉ ስጋናውን ብፅሩይ ማይ ተሓፂቡ ሙሉእ ብተረዳእናዮ እምነት ብቅኑዕ ልቢ ንቕረብ። ኣሜን። ሃይሊ ሃበና ጌታ። ኣሜን። ቃለ ሕይወት ተስማዓልና። ቀፂለን ዘሎ ባብና ኣዴና ኤልሳቤጥ ሓንቲ ቁፅሪ ጥራያ ወንጌል ዮሃንስ ምዕራፍ 1 ቁፅሪ 19 ጥራይ። ወንጌል ዮሃንስ ኣብ ሓድሽ ኪዳን እዩ ካብተን 4 ወንጌላት ናታኒ ዓንቶ ይዘንበብክና ማቴዎስ ሓሊፍክን ማርቆስ ሉቃስ ኢልክን ዮሃንስ ኣላ ቀዳመይቲ ምዕራፍ ዮሃንስ መጀመርታ ምዕራፍ 1 ቁፅሪ 19 እሺ ማማሙሉ ዕብራውያን 9 ካብ 11 ክሳብ 28 ንሱ በጊዕ መስዋዕቲ እዩ ሰዋኢ ካህን ከዓ ንሱ እዩ ንሱ ምስ ኣቡኡን ምስ መንፈስ ቅዱስን ድማ ተቐባል መስዋዕቲ እዩ። ኣዴና ኤልሳቤጥ ወንጌል ዮሃንስ ምዕራፍ 1 ቁፅሪ 29 ካብ 29 ዝበልካ መስልና ነገር ማለት 22 23 28 ሕራይ ሓጢኣት ዓለም ዘርሕብ ኦኬ 29 ንፅባሒቱ ስምዓን ደለኻ ንፅባሒቱ ዮሃንስ ንኢየሱስ ናብኡ ክመፅእ ከሎ ምስ ረኣየ እንሆ ሓጢኣተ ዓለም ዘርሕቕ ገንሸል ኣምላኽ ኣምላኽ እንሆ ሓጢኣት ዓለም
زرحق جنشل أملاخ بلي مساديا هو يغني اللي معنا ዕብራውያን ምዕራፍ 9 ካብ 11 ክሳብ 28 ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጽ በቲ ብሉጹን ፍጹምን ብኢድ ዝተገብረ ማለት ካብዚ ፍጥረት እዚ ዘይኮነስ ድንኳን ብደም ደበለታትን መራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ደበላታትን ኣራውሕን ሓመኹሽቲ ኣራሕን ኣብቶም ዝረኸሱ ተነፂጉ ንምፅራይ ስጋ ዝቕደስ ካብ ኮነስ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕሊናኹም ካብ ሞት ግብሪ ዘየንጽሖ። በዚ ምክንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስኮነ እቶም ጽዋዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ ንሱ ማእኸላይ ሓድሽ ኪዳን ዝኾነ ለበዋ ኣብ ዘለዎስ ሞት እቲ እተለበወ ክኸውን ናይ ግዲ እዩ እሞ ለበዋስ ድሕሪ ሞት እዩ ዝጸንዕ እምበር እቲ እተለበወ ብሂወቱ ክሳዕ ዘሎ ገለ እኳ ዘስልጥ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም ኣይተቐደሰን ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኩሉ ህዝቢ ምስ ነገሮ ደም መራኹትን ደበላታትን ምስ ማይን ቀይሕን ፀጉርን ስምዕዛን ወሲዱ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ እዩ ኢሉ ኣብቲ መፅሓፍ ኣብ ኩሉ እቲ ህዝብን ነፀጎ። ከምኡ ድማ ነቲ ድኳንን ንኩሉ ነቲ ናይ ምግልጋል ኣቕሑን ደም ነፀገሉ። ከምቲ ሕጊ ኣስታት ኩሉ ብደም እዩ ዝፀሪ፣ ብዘይ መፍሳስ ደም እውን ይቕሬታ ኣይከውንን እዩ። ክርስቶስ ምእንቲ ሓጢኣትና ከም ዝሞተ እምበኣርሲ ምስቲ እቲ ኣብ ሰማያት ዘሎ ነገር እዚ ክፀሪ እቲ ሰማያዊ ንርእሱ ግና ካብዚ ብዝሓሸ መስዋዕቲ ክፀሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየና ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብቲ ብኢድ እተገብረት መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ ንሱስ ብዙሕ ሳዕ ርእሱ ክስውእ ኣይኣተወን። ብዘይዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ዝጸግብ መተገብኦ ነይሩ። ሕጂ ግና መመስዋዕቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ ተገልጸ። ከምቲ ሰብ ሓንሳእ ምሟት ብድሕሪ እውን ፍርዲ ተሰርዖ ከምኡ ከዓ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውዐ ክርስቶስ ንምድሓኒቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። ኣሜን። ስለ ቃላት ክብሪ ምስጋና ይኹን። ወዲየ ኣለኹ ዲያቆን ኣምላኽና ይኹን። ንሎሚ ከም ፍቓድ እግዚኣብሔር ኣምላኽ ምስ ግዜና ምእንቲ ክንከይድ ኣብዚ ከኣኽለና እዩ ንባብ ሃይማኖት ኣበው
لومي زنببنايو كفال ناي ሃይማኖት አበው ናይ ቅዱስ ገርጎሪዎስ ኤጲስቆጶስ ናይ ኑሲስ ምዕራፍ 36 ክፍሊ 4 ኣብ ቁጥሪ 17 ክሳብ 26 ምስ ብዙሕ ጥቕስታት ኣዝዩ ደስ ዝብልን መሃርን ገላፅን ስነ መለኮት ኣዝዩ ዓሚቕ ምስጢር ዘለዎ ንባብ ኢና ከነንብብ ፀኒሕና። ስለ ዝነበረና ናይ ንባብ ጊዜ ንእግዚአብሔር ኣምላኽና ክብርን ምስጋናን ንዑ ይኹኖ። ነቶም ዘንበብኩም ዝተሳተፍኩም ዝሰማዕኩም ኩሉ ዓይነት ኣገልግሎት ዘገልገልኩም ድማ እግዚአብሔር ኣምላኽ ፀጉኡ የብዛሓልኩም። ድሒርኩም ዝኣተኹም ድማ ሓፍትና ወጋሕታ ኣዴና ኣይነ ዓለም ከዓ ሕጂ ይኣትዋ ኣለዋ። እንኳዕ ብሰላም ኣተኽን። ካብዚ ቀፂልና እንኳዕ ብሰላም ፀናሕኩም። መዝሙር ክህልወና እዩ። መዝሙር ካብ ማሕበር ብፍቃዱ ዝዝምር ናባኹም እዩ ማሕበር ኣለኹ። ኣድሓን ፀናሕኩም። ኦኬ ወጋሕታ ትብል ዘላ ናይ መን እያ ትኸውን? ይቕሬታ እዛ ሽም ሓዲሻ ትንላ أنا حقها ዲያቆን ሓወት ኣጋጣሚ ናይ ክልቴና በዓልቲ ቤት እያ ተጠቂማ ከላና ኣብ ስማ ስለ ዘላ ይመስለኒ። እግዚአብሔር ይመስገን። ሰላማትኩም። አሜን። ቋራ ፀናሕኩም። እሺ ድሓን ነዴና ሃቡልና ታ መዝሙር ድሓን ኣብ ኸደኩም ሓወት ድሓን ኣነ ለነይረ ሞ ካልእ ሰብ ተሎ ድሓን ቅድም ተደየለ ክብል ተሓሲብ ዲያቆን ድሓን ፍቓድ እያ ንሕና ባህለ ማዓት ማሙሉ ዳላ ምስለ ንብዛ ስክሪን ንርኢ ኣለኹ። ሓደ ክንድሓን ወይ ማማ ሙሉ ወይ ማማ ትርሓስ ሓደ ክንዘምር ኣለና። ማማ ሙሉ ሓብና በኸ እሞ ኣነ ደኻ ዓርቀክን ኣነ ክዝምር። እሺ ሃራይ ፍቓድኹም ድሕሪ ፈቒድክን ኣለይ ፍቓድኹም ዓሳይት ዝግባእ ክዘጋጅ ارتقلت دونكم بس معاهم بقول ملخ آمين. كان وعدكم محبة مسكن كميلو خون اللي يسوس كفرني نعيدوكم حصور فتيخ قربني زرقان كله زفترة كميلو خون اللي فني قالي تحبيسي تمسكن أملاخي تعويتي تمسكن أملاخي كميلو خون اللي بأملاخ النابي بسقام بنفسن كله إنهابي كتلاقي نفسي عوتي زي فتو عوتي النهابي أبسماي زقتو تعويتي تمسكن أملاخي تعويتي تمسكن أملاخي كميلو خون اللي أبزوريات زفر مس كلهم محواتي بحقوس ممسدان يسوسي زلو نتتو عمعاتي كميلو خون اللي لخون وراسي تحبيسي تمسكن أملاخي تعويتي تمسكن أملاخي كبر مسكن أنا أملاخي يكون سلز فقدكم اللي يمسكن كرتام ملو ترحاس كل خاتكن زعدل زي الرخيبة ياخذ له خيتم لتأني لي حجي آتيف كبرنا أملاخي يكون مشاتكم يبارك آمين آمين زمار أملاك تسمع لنا تعمت مزمور
ጥዑም መዝሙር ዘሚርክን ኣለና ኣዴና ኣይነ ኣለም ደንጉልክን ስለ ዝመጻእኽን ንባብ ስለ ዘይርከብክን ከዓ መሳተፊት በረኸት ኮይናትክን ኣላ ጽብቕቲ እንኳዕ ዘመርክን እሺ እምበኣር ካብዚ ደሎ ቀፂሉ ዘሎ መደብና ነዛ መዝሙር ምስትንታንያ ናባኹም እዩ ማሕበር ኣብኣ ከለኹ ኣነ ሓንቲ ጠቕሲ ክብል ማቴዎስ 4:4 ከንብባ ማቴዎስ እሺ ወንጌል ማቴዎስ 4:4 ሰብ ካብ ኣፍ ኣምላኽ ዝወፅእ ኩሉ ነገር እምበር ብእንጌራ ጥራይ ኣይነብርን እዩ ፅሑፍ እዩ ኢሉ መለሰሉ ክብሪ ንኣምላኽ ይኹን እንደገና ሉቃስ 1:43 ከኣለትኒ እዚኣኳ ብዙሕ ክስታይ ኣይኮነት ሉቃስ ሉቃስ 1:43 ኣደ ጎይታይ ናባይ ክትመፂ እዚ ከመይ ኢሉ ኾነለይ አሜን ክብሪ ንኣምላኽ ይኹን ሓጉሰት ገርፈት ክብሪ ንኣምላኽ ዓባይ ካብ ዘስተረፈ አሜን ቃል ሕይወት ተስማዓልና ኣዴና ኣይነ ኣለም እሺ ካልእ ኣስተንትኖ እንተለና ካብትና መኣዛ ከዓ እንኳዕ ብሰላም መጻኺ እንኳዕ ብሰላም ኣተኺ ኣሜን ንባብ ኣሜን ኣሜን ክሰምዓኩም እኳ ፀኒሐ እየ ብዩቱብ ገይረ ስለዘይከዓመኒ ሕጂ ኣትየ እሞ ቃል ህይወት የስማዓልና ዲያቆን ሓወይ ንኩልኩም ክተንስዮም እግዚአብሔር ይመስገን እሺ መዝሙርና ከመይሊ ይኾነለያ ፀኒሓ ኣስተንትኖ እንተለና ናባኹም ይማሕበር ዲያቆን ወነ ወንጌል ዮሐንስ ምዕራፍ 1:12 ነቶም ተቐበለው ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ከመይ ዝኾነለ ኢየሱስ ከፍቅረኒ ትምንያምና እሞ ውሉድ ኣም እዚኣ ኣስተንቲነ ቃል ሕይወት ተስማዓልና ቴንኪዩ ኣቦና ወንጌል ዮሐንስ ምዕራፍ 1:12 እዛ መዝሙር ዳርጋ ኩልና ንፈልጣ ኢና ኣብዛ ቤተ ክርስቲያን እናትዝመር እያ መስለኒ ጣዕምቲ መዝሙር ከመይሉ ኾነለይ እያ ትብል ሞሎ ኣለኹ
ፍትን ሽማማሙሎ ኦኬ መዝሙር ዳዊት ምዕራፍ 13 ቁጽሪ 5-6 ኣነ ግና ብምሕረትካ ውከል ኣለኹ ልበይ ብምድሓንካ ይሕጐስ ኣሎ እግዚኣብሔር ሰናይ ገይሩለይ እዩ እሞ ምስጋንኡ ዝምር እየ አሜን ቃልዎት መዝሙር ዳዊት 13 ካብ 5 ክሳብ 6 እሺ እምበኣር ምስ ጊዜና ክንከይድ ናብዚ ዝነበረና ናይ ሎሚ ኣዝዩ ደስ ደብል ንባብ ናብኡ ክንከይድ ኢና እንታይ ተረዲእና እንታይ ኣስተውዒልና እንታይ ደስ ኢልና ደይንፈልጦ ዝነበርና ቅድሚ ሕጂ እንታይ ሰሚዕና እንታይ ኣንቢብና እጂ ድኾነ ሓሳብ ርእይቶ መብርሂ መግለፂ ክትቡ ናባኹም እዩ ደቂ መድሃኒ ዓለም ሕቶ እንተለና እውን ሕቶ ክንሓትት ንኽእል ኢና መጀመርታ ግን ነቶም ሓሳባት ዘለዎም ቀዳምነት ክህብ እየ ኣብ ቁጥሪ ክንዲዚኣ መለሰለይ ተልኩምኒ እዛ ስክሪን ከንቀሳቅሰልኩም ክእል እየ ዳንበብኩም መለስ ኢልኩም ቸክ ትገብርዎ ምእንቲ ሎሚ ደንበብናዮ መዘኻኸሪ ትደሊ ተኾንኩም ኣብ ስክሪን እንዳረኣኹም መግለፂ ክትቡ ከተስተንትኑ ትኽእሉ ኢኹም እሺ ቶም ካልኦት ክሳብ ንሓስብ ወይ ኢድና ሓፍ ክሳብ ነብል ንዶክተር ክፍላይ ዕድል ክህቦም እየ ዶክተር ክፍላይ ናባኹም እዩ ሕራይ ይቐኒለይ ቁፅሪ 20 እምበኣሪ እሺ ቁጥሪ 20 ቃል ብፍቓድ ኣቦኡን ብፍቓድ ርእሱን ብስምረት መንፈስ ቅዱስን ካብኣ ዝወሰዶ ስጋ ምስ መለከቱ ኣዋሃዶ ምትሃት ዘይኮነ እሙን ተዋህዶ እዩ እግዚኣብሔር ወልድ ምስኡ ሓደ ህላዌ ሓደ ስምረት ሓደ ፍቓድ ሓደ ኣካል ገበሮ እታ ነተኮረላይ ለዝሓሰብክዋ እዛ ተቐፅል እያ ብቐዳማዊ መለኮቱ ናይ መለኮት ዝኾነ ኩሉ ኣለዎ ብህላዌ ሰብነቱ ከዓ ብዘይ በይና ሓጢኣት ናይ ሰብነት ዝኾነ ኩሉ ኣለዎ እቲ ካባና ዝወሰዶ ሰብነት ምስኡ ሓደ ህላዌ ኮነ እዚኣ ብዝያዳ ኣብ ቁፅሪ 24 ተገሊፃ ኣላ ንሱ ሓደ እዩ ክልተ ኣይኮነን ፈጣሪ መለኮቱ ፍጡር ናብ ምዃን ኣይለወጦን ሰብ ምዃኑ ከዓ ነቲ ፍጡር ዝኾነ ሰብነቱ ፈጣሪ ናብ ምዃን ኣይለወጥን ንሱ ኩሉ ሰዕ ሓደ እዩ ኣብዚ ምግባእና ሓደ ግዜ ዘይኮነስ ብተደጋጋሚ ጎይታናን መድሓናን ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ከም ዝኾነ ተነጊሩና ንዝመፅእ ግዜ እውን ከምዚ ንገርና ኣይንስሕቶም እዚ ባህሪ ኢየሱስ ክርስቶስ ዝምልከት ትምህርቲ ሓደ ካብቶም መሰረታት እምነትና እዩ
ሃይማኖት አበው ቃል በቃል ምዝትርገም ሃይማኖት አቦታት ማለት እዩ ግን ከም እንመሃሮ አበው ንእምነቶም ዝገልጽ ደሪሶም ዝሓደጉልናን ዝመሓላለፉልናን ቤተክርስትያን ከዓ ዝሰርዓትልና ኮይኑ ናይ አቦታትና ራይ ዘይኮነስ ካብኦም ዝወረስናዮ ናትና እምነት እውን እዩ እዛ ናይ ሎሚ ትምህርትና ከዓ ሓንቲ ተወሳኺት ኣላታ ፍጹም ሰብ ምዃኑ ሓጢአት ብዝምልከት ካባና ይፍለ ጎይታናን መድሓኒናን ኢየሱስ ክርስቶስ ሓጢአት ኣይገበረን ሓጢአት የብሉን እቲ ከም መርትዖ ዝቐረበ ጥቕሲ እቲ ኣብ ወንጌል ዮሃንስ ምዕራፍ 8 ፍቕዲ 46 ዘሎ ካባኻትኩም ብሓጢአት ዝረትዓንኸ መን ኣሎ ይብል ነዚ ጥቕሲ ብእንግሊዝን ብግእዝን እንተኣንበብናዮ ካባኻትኩም ብሓጢአት ዝኹንነኒ ወይ ዝወቕሰኒኸ መን ኣሎ ብዝብል ክትርገም ይከኣል እቲ ኮይኑ እቲ ፍጹም ሰብ ምዃኑ ብዘይ ሓጢአት ምዃኑ ይገልጸልና ኣብ ካልኣይ ቆሮንቶስ ምዕራፍ 5 ቁፅሪ 21 ከዓ ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢአት ዘይፈለጠ ኣብ ክንዳና ሓጢአት ገበሮ ዝብል ነንብብ እዛ ጥቕሲ እዚኣ ብዝያዳ ናይ ግእዝ ምስ ረኣኹ በሪሃትለይ ጀስት ንሓበሬታት ብኣንጻሩ ንዓና ብዝምልከት ኣብ ቀዳማይ ዮሃንስ ምዕራፍ 1 ቁፅሪ 8 ሓጢአት የብልናን እንተበልና ንርእስና ንጽብራ ኣሎና እቲ ሓቂ እውን ኣባና የላን ይብል ኣብ ቁፅሪ 10 ከዓ ሓጢአት ኣይገበርናን እንተበልና ሓሳዊ ንገብሮ ቃል እውን ኣባና የሎን ይብለና ፍጹም ሰብ እዩ ካበልና ከመይ ገይሩ ከማና ሓጢአት ዘይብሉ እንተተባሃለ ጎይታ ናባና ክመፅእ እንከሎ የንፅሐናን ይቅድሰናን ደኣምበር ናትና ፀልማት ሓጢአት ናይ ምድራዊ ውጥቀት ናቱ ኣይከውን ኣብ ቀዳማይ ዮሃንስ ምዕራፍ 1 ቁፅሪ 9 ከዓ ሓጢአትና እንተተናዘዝና ንሓጢአትና ይቕረ ክብለልና ካብ ኩሉ ዓመፃውን ከንፅሐና እሙንን ጻድቕን እዩ ይብል ስለዚ ዝተዋህበና ዕድል ይቐንየለይ ክብሪ ሃበለይ ናባኻ ሓውና ዲያቆን አሜን ቃልዎ ተስማዕልና ዶክተር እሺ ካልኦት ምስ ጊዜና ክንከይድ ምእንቲ ዘላትና ንእሽተይ ሓሳብ ነካፍል ኩልና ኣብዚ ዘለና ክንመሃሃር ንሓድሕድና ክንበላላሕ ክንተሃናነፅ እሞ ኣብ ዓቕምና ዘዝተረድእትና ዘስተንተንናያ ቁፅሪ 18 ስተት ገልጸልና ዲያቆን እንብባያ ቁጥሪ 18 ኳኑ ከዓ ዘይምርመርን ክንገር ዘይከኣልን ምስጢር እዩ ሰብ ምዃኑ ምትሃት ኣይኮነን እሙን እዩ ከምቲ ወንጌላውያን ዝመስከሩሉ ብፍቃድ አቡኡን መንፈስ ቅዱስን ብፍቃዱን ስቅያትን ጥሜትን ጽምዓትን ድኻምን ንምቕባል ምሳና ዝመዓራረየሉ ስጋ ደኣ ባዕሉ ፈጠረ እዚ ብዛዕባ ፍጹም ሰብ ምዃኑ ዝዛረብ ዘሎ ንባብ እዩ
ሰብ ምዃኑ ምትሃት ኣይኮነን እሙን እዩ ዝብል ከሎ እግዚኣብሔር እቲ ሰማይን ዝፈጠረ እግዚኣብሔር ንሱ ባዕሉ ፍጹም ሰብ ከም ዝኾነ ምትሃት ዘይኮነ ወይ ካልእ ረቂቕ ነገር ዘይኮነ ፍጹም ሰብ ምዃኑ እሙን እዩ ይብሎ ኣሎ። ምትሃት ኣይኮነን እሙን እዩ። እዚ ክገብር ከሎ ከዓ ብፍቓዱን ብፍቓድ ኣቦኡን ብፍቓድ መንፈስ ቅዱስን ምክንያቱ እግዚኣብሔር ኣብ ንእግዚኣብሔር ወልድ ኣይእዝዞን እዩ ኣቦ ስለ ዝኾነ እግዚኣብሔር ወልዲ ከዓ ወልዲ ስለ ዝኾነ ነቦ ኣይዓብዮን እዩ። ኣቦ ካብ ወልዲ ኣይዓብን እዩ ወልዲ ከዓ ካብ ኣቦ ኣይንእስኒ ብመለኮት ማዓረዮም ኣብን ወልድን መንፈስ ቅዱስን። ስለዚ ብፍቓዱን ብፍቓድ ኣቦኡን ብፍቓድ መንፈስ ቅዱስን ፍጽም ሰብ ምዃኑ ምስ ተዛረበ እቲ ዓባይ ነጥቢ በያደላ ምሳና ዝመዓራረየሉ ስጋ ደኣ ንባዕሉ ፈጠረ። ሕጂ እግዚኣብሔር ኣምላኽ ንዓና ንምድሓን ኢሉ ሰብ ክኸውን ከሎ ናይ ስጋዩ ለቢሱ እንድሕር ኢልና ከዓ ምሳና ዝመዓራረየሉ ስጋ እዚ ከዓ ስጋ ሰብ ማለት እዩ። ንሱ ከዓ ስጋ ኣዳም እቲ ሰማይን ምድርን ዝፈጠረ እግዚኣብሔር ነቲ ባዕሉ ዝፈጠሮ ስጋ ነቲ ባዕሉ ዝፈጠሮ ስጋ ኣዳም ነቲ ባዕሉ ዝፈጠሮ ስጋ ሰብ ንዑ እዩ ለቢሱ ሙስ እዩ ተዋሃሂዱ። ስለዚ መለከቱ ሓደገን ኣምላኽነቱ ኣይሓደገን ግን ፍጹም ሰብ ከዓ ኮይኑ ሰብ ክኸውን ከሎ ግን ከምታ ዓንተ ወይ ዘንበብናያ ኣብ ቁፅሪ ክንደይ ኣደላ ቸክ ገብራየ 24 እንትትኾን እዋ ኣብ ቁፅሪ 14 ንዑ ክልተ ግብሪ ብኸመይ ሓደ ከም ዝኾነ ዶ ርኢኻ እዚ እግዚኣብሔር እዩ ሰብ ድማ እዩ ብኸመይ ኢና ኸ ፍጹም ኣምላኽ ፍጹም ስጋ ንብሎ እግዚኣብሔር እዩ ክርስቶስ እቲ ኣብ ምድሪ እስራኤል ተወሊዱ 33 ዓመት ኣብ ምድሪ ዝተመላለሰ ከም ሰብ ዝተረኣየ ብስጋ ዝተገልጸ ከም ሓደ ተራ ሰብ ኣብ መብልዕ ማል ተወሊዱ ኣብ መስቀል ዝተሰቕለ መንእሰይ ወዲ 33 ዓመት ንሱ እግዚኣብሔር እዩ ሰብ ድማ እዩ ፍጹም ኣምላኽ ፍጹም ሰብ ንሱ ሓደ እዩ ክልተ ኣይኮነን ምክንያቱ ተዋሃሂዱ እዩ መለኮት በይኑ ስጋ በይኑ ኢልና ኣይንፈላለየን ኢና ክርስቶስ ፍጹም ኣምላኽ ፍጹም ሰብ እዩ ሓደ ይኸ ፈጣሪ መለኮቱ ፍጡር ናብ ምዃን ኣይለወጦን እግዚአብሔር እቲ ሰማይን ምድርን ዝፈጠረ እግዚአብሔር ሰብ ክኸውን ከሎ ምስ ስጋ ክወሃሃድ ከሎ ብስጋ ሰብ ክውለድ ከሎ መለኮቱ ፍጡር ናብ ምዃን ኣይለወጦን ውላጥ የድበሃል የብሉን ፈጣርነቱ ኣምላኽነቱ መለኮቱ ከይሓደገ እዩ ፍጹም ሰብ ኮይኑ ሰብ ምዃኑ ከዓ ነቲ ፍጡር ዝኾነ ሰብነቱ ፈጣሪ ናብ ምዃን ኣይለወጦን እዚኣ ቀንዲ ክንጥንቀቐላ እቲ ስጋ ከዓ ፈጣሪ ናብ ምዃን ኣይተለወጠን እንድሕር ተለዊጡ ክንብል ኮይና እቲ ናይ ስጋ ባህሪ ገዲፍዎ ፈጣሪ ኮይኑ ክንብል ኢና ማለት እዩ ናይ ስጋ ባህሪ ከይገደፈ እዩ ምስ መለኮት ተዋሃሂዱ ስለዚ እቲ ስጋ ፍጡር ነቲ ፍጡር ዝኾነ ሰብነቱ ነቲ ሰብ ምዃኑ ናብ ፈጣሪ ኣይለወጦን ስለዚ እቲ ፈጣሪ ናብ ፍጡር ኣይተለወጠን እቲ ፍጡር ስጋ ከዓ ናብ ፈጣሪ ኣይተለወጠን እንታይ ደኣ ብምውህሃድ እዩ ፍጹም ኣምላኽ ፍጹም ሰብ ኮይኑ ምስ ምንታይ ተዋሂዱ እግዚኣብሔር ምስ ስጋ ሰብ ስጋ ካልእ ኣየዳለወን ስጋ ካልእ ኣይፈጠረን ስጋ እንስሳ ኣይኮነን ስጋ ዓዋፍ ኣይኮነን ወይ እውን ንዑ ኢሉ ብፍሉይ ዘዳለዎ ስጋ ኣይኮነን እቲ ባዕሉ ዝፈጠሮ እሞ ከዓ ኣብ ሓጢኣት ዝወደቐ ስጋ ኣዳም እቲ ስጋቲ ክድሕን ስለ ዘለዎ እቲ ስጋቲ ክመሓር ስለ ዘለዎ አንተ ያፍታ ነባብ እንታይ አንቢብና ነርና ኣብ ወንጌል ማቴዎስ ምዕራፍ 1 ቁጥሪ 11 ያመስለኒ ንህዝቡ ካብ ሓጢኣቶም ከድሕኖም እዩ
ነቲ ሓጢኣት እቲ ኸድሕን ነቲ ውድቀት እቲ ነቲ ስጋ ዝረኸቦ ሓጢኣትን መቕፃዕትን ንዕኡ ክፍውስ ንዕኡ ነቲ ሓጢኣት እቲ ከድሕን ስለ ዝመፀ እዩ ነቲ ስጋቲ ለቢስዎ መፅዩ ካልእ ዝፈጠሮ ሓድሽ ስጋ ሓድሽ ፍጥረት የብሉን ብርህቲ እንተኮይና ምናልባት ተደይ በሪሃትልክ ከዓ ኣይበረህትለይን ክትብሊ ኢኺ በሪሃትለይ ቃል ህይወት የስምዐልና ምግላፁ የብፅሐልካ ዲያቆን በሪህለይ ኣሎ አሜን አሜን እሺ ታ ግዜ ትኸይድ ስለ ዘላ ደለና ሓሳብ ነካፍል እሞ ናብ ኣቦታትና ክሕልፈኩም ምእንቲ እሺ እታ ግዜ ክንጥቀመላ ምእንቲ ናብ ኣበይ መርጌታ ክሕልፈኩም እየ ቃል ህይወት የስማዓልና ኩልኩም ህዝበ እግዚአብሔር ዕላማ ናይዚ ምዕራፍ እዚ ብንጹር ገይሮም ሓውና ዶክተር ክፍላይ ገሊፆምልና እዮም እዚ ምዕራፍ 26 ብዛዕባ ንስሓ ዝወሰደ ሰብ ብንስሓ ናብ ኣምላኽ ዝተመልሰ ሰብ ዝረኽቦ ሓጎስን ውሽጣዊ ሰላምን እዩ ዝገልጽ ማለት እዩ ስለዚ ካብቲ መበገስ ናይቲ መልእኽቲ ኣምፂኦም ከዓኒ ኣብ ቀዳማይ መልእኽቲ ዮሃንስ ሓጢኣትና እንተተኣመና ከሓድገልና እዩ ዝብል እቲ ቀንዲ ዕላማ ማለት እዩ ስለዚ ምስ ኣብታ መወዳእታ እንታይ እየ ስተንቲና ኣነ ኣብ ቁፅሪ 26 ንሱ በጊዕ መስዋእቲ ሰዋእ ካህን ድማ ንሱ እዩ ንሱ ምስ ኣቦኡን ምስ መንፈስ ቅዱስን ድማ ተቐባል መስዋእቲ እዩ ስለ ቃላቱ እግዚአብሔር ዝተመስገነ ይኹን ናብቲ ባህርያው መለኮታውን ሰብኣውን ባህሪ ናይ ክርስቶስ ምስ ገለጸ ተበጃውነቱን መድኃኒነቱን ካሓስነቱን ምስ ገለጸ ታብ መወዳእታ ኣብዛ ቁፅሪ እዚኣ ዝተነበባ ንባባት ኣብ ወንጌል ዮሃንስ ምዕራፍ 1 ቁፅሪ 29 ሓጢኣት ዓለም ዘርሕቕ ገንሸል ኣምላኽ እዩ ንሱ መስዋእቲ እዩ ንሱ ሰዋኢ ካህን እዩ ንሱ እውን ምስ ኣቦን ምስ መንፈስ ቅዱስን ተቐባል መስዋእቲ እዩ መንፈስ ቅዱስ ገሊፅሎም ንኸምዚ ዝመሰለ ዝተገብረልና ውዕለት እምበኣር ክገልጽ ከሎ እታ ጥቕሲ ናይ መወዳእታ መምህር ትንቢት ዘንበበታ ኣብ ዕብራውያን ምዕራፍ 9 ካብ 11 ክሳብ 28 እዩ ተዋሂቡ ዘሎ ቁፅሪ 27 ጥራይ ከንበብ እየ ነቲ ግዜ ንምሕላው ከምቲ ንሰብ ሓንሳእ ሙማት ብድሕሪኡ እውን ፍርዲ ተሰርዖ ከምኡ ከዓ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓንቶም ዘጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ ኣርእስትና ንስሓ እዩ ኣርእስትና ንስሓ ዝወሰደ ሰብ ዝረኽቦ ሓጎስን ውሽጣዊ ሓጎስን ውሽጣዊ ሰላምን እዩ ስለዚ ቅዱስ ቤተ ክርስቲያን ከዓ ካብዚኣ ካልኣይ ምጽኣት ጎይታ ንጽበ እናበለት ብተስፋ ንጽበዮ ካልኣይ ምጽኣት ጎይታ ዘለኣለማዊ ተስፋ ብተስፋ ንጽበዮ ስለዚ ታይሉ እቲ ሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓንቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ ክብሪ ንዝኽርስም ይኹን ስለዚ ጎይታ ክመጽእ ከሎ ኣበየናይ ሰዓት ከም ዝመጽእ ፍርቂ መዓልቲ ይኹን ፍርቂ ለይቲ ንጉሆ ይኹን ምሸት ኣብ ካልኣይ ሳልሳይ ሕልዋ ናይ ለይቲ ማለት ኣብ ብጽሕነት ይኹን ኣብ ሕፃንነት ኣብ ሽምግልና ብሕማም ይኹን ብሓደጋ ኣበየናይ ግዜ ከም ዝመጽኣኩም ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ ኢሉ ነቲ ኩሉ ዝተገብረልና ውዕለት ምስ ገለጸ እታ ቀንዲ ዕላማ ነዚ ዝተገብረልና ውዕለት ንኸምዚ ዝመሰለ ጎይታ ንኸምዚ ዝመሰለ መድሓኒ ንኸምዚ ዝመሰለ ተበጃዊ ከመይ ጌርና ብንስሓ ናኡ ተመልስና ምስኡ ንሓብር ካብቲ መልእኽቲ ዘስተንተንክዎ ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተፈቕደለይ ከዓ ብልቢ መስግን እዚ ኣውደ ምህረት ናብ ዲያቆን መሓሪ ይወፊ ኣለኹ አሜን እንኳዕ ደሓን መጻኹም ኣቦና ዲያቆን መሓሪ ሓወይ ከዓ ቃለ ህይወት ተስማዕና ናይ ኣገልግሎት ዘመን ከመን መሊክ ይባረክ ሓንቲ ወይ ኢንተርኔት ተቋሪፃ ንሲ
ክብል ሓሲበ ነይረ ግን ኢንተርኔት ተቋሪፃ ኣጋጣሚ ሶሪ ጅንኳ ብሰላም መጻኺ ኣሜን ኣሰንትኖ ሓሳብ ተለክን ኣበኸያ ሓፍትና መዓዛ ኣስተንትነካ ኣብ መንገዲ እንደ ነይረ ሰማዓኩም ሕጂ ኣብታ ኣብ ቅዱስ ዮሴፍሲ ብሕቡእ ሓዲግዋ ክኸይድ ሓሲቡ ነይሩ ትብል ደስተንትን ነይረ እሞ ሕጂ እግዚኣብሄር ኩሉ ዝገበሮ ብዓላማ እንድዩ ሕጂ ዋላ እውን እሱ ከም ሰብ ኣነ ዘይወዓልኩ ኢሉ እንተሓሰበስ ዋላ እቲ ወረ እውን ኣይምተረፈን እሞ ኣብ ገበን ከዓ መዋዓለ ነይሩ ማለት እዩ እሱ ብዘይገበሮ እግዚኣብሄር ግን ጥዑም ስለ ዝኾነ ከም እንደገና ከዓ ቅዱስ ገብርኤል ገሊጹሉ ማለት ተገሊጹሉ ማለት ሕጂ ንዓናሲ እቲ ዋላ ብሕቡእ ክንገብሮ ዝሓሰብናስ ንዘይፅቡቕና እውን ክኸውን ስለ ዝኽእል ኩሉ ነገር ሕቡእ ክህልወና ከም ዘይብሉ ዘይከውን ሂወትናስ ፅቡቕ ነይሩ ዓላማ እግዚኣብሄር ኣይንፈልጦን ኢና ኣብቲ እዚ ሓይሽ ንብሎ ንዓና ዘይሕሸና ክኸውን ይኽእል እዩ እግዚኣብሄር ግን ዝሓይሽ ኩሉ እሱ ስለ ዝፈልጦ ኣቐዲሙ ሰናይ ገይሩሉ ንኣቦና ዮሴፍ ካብቲ ዝሓሰቦ ንዓና ንትምህርቲ ኢለ ኣብ መንገዲ ከለኹ ይሓስብ ነይረ ቃል ሂወት የስማዓልና እግዚኣብሄር ተመስገነ ይኹን ያቆን ሓወት እሺ ካልኦት ሓሳባት ክሳብ ንህብ እታ ድፅበያ ግዜ ንእሽያ ንኸዓ ደስተንተንኳ ክዛረብ ኣብታ ንባብ ክጅምር ከላ ቁጥሪ 17 እንታይ ኢላ ከምቲ ኣቐዲሙ ብኣፍ ቅዱሳን ነቢያቱ ዝበሎ እቲ ቀዳማዊ ቃል ካብ ቅድስ ስላሴ ሓደ ካብ መንፈስ ቅዱስን ካብ ቅድስት ድንግል ማርያምን ሰብ ኮነ ካብ ቅድስት ስላሴ ሓደ ማለት ካብ ኣብ ካብ ወልድ ካብ መንፈስ ቅዱስ ቅድስ ስላሴ ክንብል ከለና ኣብን ወልድን መንፈስ ቅዱስን እዮም ሓቀይ ስላሴ ንብሎም ማለት እዩ ስለዚ ካብ ቅድስት ስላሴ ሓደ ካብ ኣብን ወልድን መንፈስ ቅዱስን ሓደ እሱ እቲ ቃል ማለት እዩ እቲ ወልድ ማለት እዩ ካብ መንፈስ ቅዱስን ካብ ቅድስት ድንግል ማርያምን ሰብ ኮነ ካብ ድንግል ማርያም ስጋ ሰብ ለቢሱ ብመንፈስ ቅዱስ ያ ከዓ ድንግል ማርያም ጸኒሳ ብዛዕባ እዚ ኣብ ውዳሴ ማርያም ናይ ሓሙስ ኣሃዱ ዘእም ቅድስ ስላሴ ርእዮ ትትናነ ኣጽነነ ሰማያ ሰማያት መጻ ወሃደረ ውስተ ከርሰ ድንግል ወኮነ ሰብአ ከማነ ዘእንበለ ኃጢአት ባቲታ ወተወልደ በቤተልሔም በከመ ሰበኩ ነቢያት ኣድኃነነ ወቤዘወነ ወረሴነ ህዝበ እዚኣሁ ይብል ልክዕ ዛብዚኣ ደላ ማለት እዩ ናብታ ነጥበይ ክመጽእ ኣብዚኣ ካብ ቅድስቲ ስላሴ ሓደ እዩ ስጋ ለቢሱ ይድብል ደሎ ኣብ ማህፀን ድንግል ማርያም ግን ወልድ ወይ ድማ ቃል ጥራይ ኳንና ኣብ ማህፀና ሓዲሩ ምክንያቱ ትሕት ኢልና ኣብ ቁጥሪ ክንደያ ኣብ ቁጥሪ 19 ናይ ቃል ትርጉሙ ኢሉ ንሱ ብመንፈስ ቅዱስ ሰብ ኮነ ማለት ንመንፈስ ቅዱስ ስጋ የብሉን ከምቲ ዓላውያንን ክሓትን ሰባት ዝሓስብዎ ፍጡር ኣይኮነን መንፈስ ቅዱስ ንማርያም ደኣ ቀደሳን ስጋ አንጽሃን ቃል ኣብ ንምቕባል ድማ ብቕዕቲ ገበራን ይብል ስለዚ ኣብ ካልእ እቲ ጥቕሲ ሕጂ ብትክክል ኣይዝክሮን እየ ኣብ ሃይማኖት ኣበዊው ድንግል ማርያም ወልድ ወይ ድማ እግዚኣብሄር ቃል ጥራይ ደይኮነ ኣብ ማህፀና ሓዲሩ ኣብን ወልድን መንፈስ ቅዱስን ስለ ዘይፈላለዩ ኣብ ዘለዎ ወልድን መንፈስ ቅዱስን ምስኡ ህልዋት እዮም ወልድ ኣብ ዘለዎ ከዓ ኣብን መንፈስ ቅዱስን ምስኡ ህልዋት እዮም መንፈስ ቅዱስ ኣብ ዘለዎ ከዓ ኣብን ወልድን ህልዋት ስለ ዝኾኑ ቃል ኣብ ማህፀና ክሓድር ከሎ ወይ ድማ ወልድ ኣብ ማህፀና ክሓድር ከሎ ኣብን መንፈስ ቅዱስን ከዓ ምስኡ ህልዋት እዮም ስለዚ ኣብ ንኸጽንዓ መንፈስ ቅዱስ ንኸንጽሃ ወልድ ከዓ ስጋ ንኽለብስ ሰለስቲኦም እዮም ኣብ ማህፀና ሓዲሮም ይብል ኣብቲ ሕድረት ኣብ ማህፀና ክሓድሩ ከለዉ ኣብን ወልድን መንፈስ ቅዱስን እዮም ሓዲሮም ብስጋ ሰብ ተገሊጹ ዝተወልደ ግን ወልድ ጥራይ ስጋ ለቢሱ ኣብዚኣ ከነስተውዕለላ ብኸምኡ ከዓ ኣብታ ናይ መወዳእታ የነታ ከስተንትንዋ ፀንሑ ኣብ ቁጥሪ 26 ያደላ መስለኒ ንሱ በጊዕ መስዋዕት እዩ ሰዋእ ካህን ከዓ ንሱ እዩ ንሱ ምስ ኣቦኡን ምስ መንፈስ ቅዱስን ድማ ተቐባል መስዋዕት እዩ ኣብዚኣ ሕጂ ከነፅረልኩም እቲ ዝተሰወአ
اتي جنشل فاسيكانا اتا امس كالدموتا نسو اتي سغا زلبس ولد ترايو نسو بعلو مسوات بقيعو نسو بعلو خا سواء خانيو مغنياتو بفقادي نغزا نفسو امس كلا حليفو يبو ابو سلازلاخو منفس قدس سلازغددو يكونن انتادا بفقاد ابون بفقاد ابوه ورد هاب مريم تانغده ابزن بابون دعلينا بيبنا صنيحنا هنا بفقاد ابون بفقاد منفس قدسني سلازي نسو بعلو اتي زسوادو لبقيعو نسو بعلو نات مسوعت زقرب زليو نسو بعلو خا تقبالي مسوعتيو مسو تقبال مسوعت خينم دلوخا ابن منفس قدسن سلازي افت مسوا كريستوس بيني تسويو تقبال مسوعت جنا ابن ولدن منفس قدسن لك خمتا اماصن دنگل مريم ولد حدر كله ابن منفس قدسن مسو ذا حدرو ات مسوعت خا ابن ولدن منفس قدسن تقبلت مسوعتي ات زتسوى جنا ولد بينو سغا سلازي لبس بيني تسوي بيني مويتو سلازي النايمن سغا نبلع تبايلنا امس يرسلاسي خنمهار كلنا ام منفطركا ناي እግዚአብሔር ወልድ ኢና ንብል ምክንያቱ እግዚአብሔር አብን እግዚአብሔር መንፈስ ቅዱስን ስጋ ስለዘይ ለበሱ ከምታ አብ ወንጌል ዮሐንስ ምዕራፍ 1 ቁጥር 19 ተጠቅሰት ከአ ኃጢአት ዓለም ዘርሕቅ ገንሸል አምላክ ዝበሎ ንወልድዩ እሱ ስጋ ስለዝለበሰ አብ መስቀል ደሙ ስለዘፍሰሰዩ ስለዚህ ኩሉ ጊዜ ከነስተውዕለላ ስለዝደሎኽየ بلمدي ولاون كابوزحات ممهاران سبختي كهنات ديم مرجيتاتات على فيسبوك بوزح يزرقحيو اب مالت ولد مالتيو ولد مالت منفس قدس مالتيو قال دبل سبكة سميعكم تكونوا تقوليهم بفتصوم جيجايو اب مالت ابي ولد ولديو منفس قدس قا منفس قدسيو برقص اب እግዚአብሔር اب ولدن منفس قدسن مسو هلواتيوم اب እግዚአብሔር ولد እግዚአብሔር ابن እግዚአብሔር መንፈስ ቅዱስን ህልዋትዮም اب እግዚአብሔር መንፈስ ቅዱስ ካ እግዚአብሔር አብን እግዚአብሔር ወልድን ህልዋትዮም መንበር እቲ ሓደ ናይ ሓደ ቦታ አይትክእኒ ምክንያቱ ወልድ ስጋ ሰብ ለቢሱ ወልድ ተሰቂሉ ወልድ ሞይቱ አብ አይተሰቅለን መንፈስ ቅዱስ አይሞተን መንፈስ ቅዱስ ደሞ አይፍሰሰን ስለዚህ አነዚያ አስተንቲነ ምስ ጊዜና ክንከይድ ገለ ሓሳብ ተለኩም ክህበኩም ሞ ናቦቦና አቤ መልአከ ሰላም ከሕልፈኩም وين زخانة حتى تلنا الشمبار باب سقسقلنا تاجيزنا بلا نابونا أبي ملاك السلام كحلفكم مدام دم تاجيرهم بتصلات جيرهم مدامنا حاصلنا نابونا راي دياكون قال هيوت تسمع لنا مملش دما زيابير زمن أقلقلتك يبارخ أبزل على معارك دما مدهاني ألم يبصحك كمون أبونا قال هيوت تسمع لنا مزمور زمركي نحفتنا أين ألم زماري ملاخت يسمع لنا توم كلكم نتي زتوهبكم تقصتات كتنببو ختنببا نتاز تزمرت مزمور كم مصحف قدوس حسابكم ذهبكم كم وين إذا هاي ما نتعبو معرف سلاسان شدشتن كاب قصري 10 شوعة كساب 20 شدشتن زرعنا يو لومي
تردأكم زستنتنكمو زكافلكمنا زي تردأكم لما نخلنا زخون حتى زحتتكم نخلكم زمن أقلقلتكم يبارخ نايب حقي عميق مستير زلو إنا كنمهار صنيحنا مجمريا كجمر كله بلدتو جميرو دحرون نابسدتو كيدو مودعتا اتا قطر اسران شدشان دما بعلو مسواتي بعلو سوائي كم اوين بعلون مس منفس قدسن مس እግዚአብሔር አቦን ድማ ተቀባሊ መስዋዕቲ ምዃኑ ድማ ገሊጽልና ክብርን ምስጋናን ንኣምላኽ ይኹን እዞም ኣቦታት ሃይማኖት ኣበው ክንሪኦ ከለና ካልእ መወከሲ ኣይነበሮምን እቲ ኩሉ ጥቕሲ ኣብዚ ነንብቦ ዘለና ተኣምር ገድሊ ድርሳን ካብ ኣዋልድ መጽሕፍቲ ዘይኮነ ካብታ ርእስን ዝኾነት መጽሐፍ ቅዱስ ካብኡ እዮም መበገሲ ገይሮም ንሳቶም ድማ ሓሳቦም ህቡ ነይሮም ንሃይማኖት ኣበው ኣብ ቤተ ክርስቲያንና ዓብ ቦታ ዘለዎ ድማ እንታይ ስለ ዝኾነ እንድሕር ኢልና ንመጽሐፍ ቅዱስ ኣሳማሚዑ ወይ ድማ ቶም ኣቦታት ኩሉ ነገሮም ካብ መጽሐፍ ቅዱስ ኩሉ ቃሎም ድማ ምስ መጽሐፍ ቅዱስ ኣሳማሚዖም ይኸዱ ስለ ዝነበሩ እዩ ካብ መጽሐፍ ቅዱስ ወፃኢ ዝኾነ ምስ መጽሐፍ ቅዱስ ዝጻረር ቤተ ክርስቲያንና ኣይትቕበሎን እያ ምክንያቱ ኣዋልድ መጽሕፍቲ እንዲ ዝበሃል ታዋልድ መጽሕፍቲ ንወላዲኡ ዘይመስል እንድሕር ኮይኑ ቤተ ክርስቲያን ኣይትቕበሎን እያ እሞ እዚ ሃይማኖት ኣበው ናይ ብሓቂ ንዓና ዓብ መበገሲ ቶም ኣቦታት ክሳብ 450 ክፍለ ዘመን ዝነበሩ እንታይ ዓይነት ኣቦታት ምዃኖም ዝስበኽ ዝነበረ ዝፅሓፍ ዝነበረ ዝንገር ዝነበረ ኣብቲ እዋን እቲ ፅሩይ ወንጌል ፅሩይ ተዋህደነት ሓድነትን ሰለስትነትን ናይ ስላሴ ናይ እግዚኣብሔር ወልድ ፍጹም ሰብን ፍጹም ኣምላኽን ምዃኑ ብግልፂ ኣዕሚቖም ዝፅሓፉልና እዮም እሞ በረኸቶም ይሕደረና ኣነ ኣብታ ቁፅሪ ዳርጋ ኩሉ ተባሂሉ እዩ ሓሲብና ያልነበርና ኩሉ ኣቦታት ኩልኹም ድማ ብደለኹም ኢልኩም ሞ ኣብታ ቁፅሪ ሓደ ይቕረታ ቁፅሪ 21 ዮሃንስ ኣብ ከርሲ ኣዲኡ ከሎ ዝሰገደሉ ነዚ እዩ ኣብ ግዜ ልደቱ መላእክቲ ዘመስገንዎ ነዚ እዮም ጓሶት ልደቱ ዝሰበኹ ነዚ እዮም ኣብ ግዜ ልደቱ ሰብ ጥበብ ምስ ገጸ በረኸት ዝመፁን ንጉስ ኣይሁድ ከም ዝኾነ ዝተዛረቡሉን ዝሰገዱሉን ነዚ እዮም ክብርን ምስጋናን ንኣምላኽ ይኹን ኣብ ማህፀን ድንግል ማርያም ከሎ ጎይታ ዮሃንስ መጥምቅ ድማ ካብ ካህን ዘካርያስን ካብ ኤልሳቤጥን
ዝተወልደ ንሱ ድማ ናይ 6 ወርሒ ድቂ ኣብ ማህፀን ኣዲኡ ኤልሳቤጥ ከሎሲ ናይታ ንክርስቶስ ኣብ ማህፀና ዘላ ፀይራ ዘላ ድምፂ ሰላምታ ምስ ሰምዐሲ ኣብ ከርሰይ ህፃን ብሓጎስ ተሳራሰረ ኣብ ከርሰ ኣዲኡ ከሎ ዝሰገደሉ ትምስርሳር ምፅዋት ኣይኮነን ክብሪ ንኣምላኽ መሃብ እዩ ኣብ ማህፀን ከሎ ነቲ ዳሕራይ እቲ ቅድመይ ዝነበረ ድሕረይ ክመፅእ ዝበልኩኹም እንሆ ድማ መፂሉ ገንሸል ኣምላኽ ዝሰበኸሉ ኣብ ማህፀን ክልቲኦም ከለዉ እዩ ክርስቶስ ዮሃንስ ንክርስቶስ ዝሰገደሉ እቲ ዮሃንስ ኣብ ማህፀን ከሎ ዝሰገደሉ ድማ ምስ ተወልደ ኣብ ልደቱ መላእኽቲ ኣመስገንዎ ኢሉ ብድሕሪኡ ድማ እቶም መላእኽቲ ነቶም ጓሶት እንታይ ኣሚሎሞ ንኩሉ ዓለም ሓጎስ ዝኸውን ተወሊዱሎ ምስ በልዎም እቶም ጓሶት ድማ ነቲ እግዚኣብሔር ዝገለፀልና ኩን ነገርሲ ንኺድ ንርአዮም ኢሎም ከይተጣራጠሩ ነቲ እግዚኣብሔር ዝገለፀልና ኣብ ወንጌል ሉቃስ ምዕራፍ 2 ካብ ቁፅሪ 1 ጀሚርና እንድሕር ኢና ከምኡ ዝብለና ነቲ እግዚኣብሔር ዝገለፀልና ኩን ነገርሲ ንኺድ ንርአ ኢሎም ነዲኡን ህፃንን ንዮሴፍን ድማ ረኸብዎ እሞ እቲ ብመላእኽቲ ዝተነግሮም ኩሉ ድማ ኣብኡ ይዛረቡ ነበሩ እሞ ኣዴና ቅድስቲ ድንግል ማርያም ድማ ንኩሉ ትሰምዖን ነቲ ሰምዓቶ ድማ ተዋህልሎን ነቲ ዘዋህለለቶ ድማ ተሓስቦን ነበረ ይብለና ሕጂ ኣብ ማህፀን ኣዲኡ ከሎ ዮሃንስ ሰጊድሉ ኣብ ልደቱ መላእኽቲ መስጊኖሞ ኣብ ልደቱ ጓሶት ሰቢኾሞ ኣብ ልደቱ ድማ ሰብ ጥበብ ወይ ድማ እቶም ሰብኣ ሰገል ካብ ርሑቕ ድማ ገፀ በረኸት ሕጆም ወርቂ ንመንግስትኻ ንጉስ ኢኻ ዕጣን ንክህነትካ ሊቀ ካህናት ኢኻ ከርበ ድማ ንሞትካ ሞትካ ድማ ንዓና ህያዋን ክትገብረና ካብ ማእሰርቲ ሞት ድማ ክትፈትሓና ኢኻ ኢሎም ገፀ በረኸት ዝሃብዎ ንጉስ ኣይሁድ ከም ዝኾነ እውን ዝሰገድሉን ዝተዛረብሉን ኢሉ እዩ ከም መወከሲ ወንጌል ሉቃስ ምዕራፍ 1 ካብ 39 ክሳብ 45 ወንጌል ሉቃስ ምዕራፍ 2 እውን ካብ 1 ክሳብ 12 ከም መወከሲ ገይሩ ኣቢልና እሞ ናይ ብሓቂ ንፍልጠትና ንተዋህዶነትና ኣዕሚቑ ዘፍልጠና ናይ ስላሴ ሓድነት ሰለስትነት ዝገልፀልና ናይ እግዚኣብሔር ወልድ ፍፁም ሰብ ፍፁም ኣምላኽ ምዃኑ ድማ ዘረጋግፀልና ኢና ናይ ብሓቂ ዓሚቕ ምስጢር ዘለዎ ኢና ንምሃር ዘለና እሞ ተማሂርና ኣብ እምነት ንፀንዓሉ ተማሂርና ዝተኣዘዝናዮ እንፍፅመሉ ተማሂርና ድማ ነቱ ባዕሉ መስዋእቲ ባዕሉ ድማ ሰዋኢ ባዕሉ ድማ ተቐባል መስዋእቲ ዝኾነ ቅዱስ ስጉኡን ክቡር ደሙን በሊዕና ሰቲና እንድሕነሉ ድማ ይግበረልና ስለ ኩሉ እግዚኣብሔር ምስጋና ይብፅሐዮ ምናልባት ሰንበት ሓበሬታ ዘይሰማዕና ተሊና ንዓርቢ ምሸት በዓል መስቀል ከነኽብሮ ኢና ከም ናይ ዓሚ ካብ ሰዓት 6
ناي مشت أمو تم سمعنا زغننا صبو تم زي سمعنا دما حنساب أب عمت سلازغنة نتأم مسكال تسقيلو واقع زغفللنا نتأم مسكال زتزاربو على الدما بعد مسكال كنذكر كلنا زيادة نتم مسكال كوين التزاربو تهنقبرلو كنستنتنلو نعو خنقا ما سعلو نتقال وانجيل دما كل جزية الزخاخيرو نتقالو أم مسكال زتزاربو كنحلو ولو إيمو كلنا نشعو تساتفتي ناي مسكال برخات تغافلتكم كون دما بيتا كريستيان تقدم نشعو سبات قبرنا كلكم ما زيابير قلبتكم يلتنعيو جزيكم مبارخ أقل قلتكم يبارخ أمو مدبنا بصلتكم عدسو سلام صلوت بحدش كل نزح زيابير أبا قويتانا مدخلنا يسوع كرسوس من سلام زحنت ندعو كل زغنت قدس بيت كريستيان اللي منالنا قبل على حزب المؤمنين زح سلام كيب كل سلام سلطان زلو زيابير عملاقنا أيو من سلام صلي بسمايات تنبر ربنا سمكاي قدس من قصات مصطفى فاد كان تاب سماي كم دمام دريكون علت مقبنا له مهبنا كنا نزودلنا بدلهم كم زحدقنا لهم بدلنا نعسنا دقلنا كفاد احنا نمبر فتنا يتقتولنا من قسن حيلن كبر نزل علمنا كإما أمين عوزت يا مريم بناك قدس جبريل ملا سلامتا سلام لك الله وحنا قد نقليخي بسجاهم نقليخي أدي جابير صبات قويتا سراوي سلام لك الله سخكوان السبرختي خي فركرسكم برخيو وملئت تسجل جابير مساخي وفسيت الدسبلكي أتياتنا سريلنا نفت ودخي يسكرسس من تانا محرات لمن لنا أمين ونقول تحيي جابير نبنا كان مالك كان لنا ونقول سلام سلام هبنا كل يبقى خمع جابيرات إنا سجاخب نفسنا يكان نفلتوا بعد أملاخ بنا كل اسم كان يسمن تسوعنا لنا أبسما يزول خان سخا سلام كعبل نفس كلنا حدر أبزع على منزون بارنا بسلام حلو كل ما راح تنسب الستام قد اسم كا سلام حبهم أبزريانا نزول مكاين تذاب كأمخراب أمتاونا متانا نزولو قراوتنا بكل سلام حلوهم بودون دعونا عنوات كنبرن بكل سنة يملخوا دمانا أخاني جابير بنفرح بحيوانات نركبن بكريستوس مسؤولين منفذ كل سن بس كانت صنعتهم بأزل لك على كل سعن نزل علم أمين حرا أملاخ محرنا قربها لا أملاخ قرب لنا ساعات ما عطز بارك لنا كل سك جابير أملاخنا ساعات زام شدي أدم بارك لنا صلنا يصلي سخات قبل لنا سخات سمع أكبر لنا كنا مهارو زم سنة قال كادما أب أمنات نسأنا علو نفسنا مقبار نبغى علو بمنفس عبينا دما نفس ما ينتمتلو قبر لنا تماهيرنا كانت أصنعنا خنقبر قرنا دما خنصدق أملاخنا ردأنا سمعت طرح عليك والناس سمعنا خنقبر أملاخنا كم فري أب كند حدا سلاسة سسامي حق زلنا نتوم كم أبنت نقلصهم زلنا أبو قدسان أبوتاتنا كاب نحنا دما كم آتوم نعها كنسمر مقدم كنكتل إسغار دعنا أب حمام زلو بصلو ذكرنا زبولنا أسماتهم نفلتهم زي نفلتهم نسخاقنا نخلهم تفلتهم إخا نتهم نفلتهم دما تسفى سلاسية هايلة سلاسية ولدت جبريل حابان زيابير أملاخنا نسخا بعين محرتك نخلهم حمومان فوسلنا عزنان أصنعنا علنا تعرفوا من قصة ورسلنا أميم زلو يسعلنا بسقاب نفس التعثروا فتحلنا فحزبلو أكبلنا أبصابان زلو مسترف طرلهم يوفروا دحان يأتولنا زقشوا دحان ملسلنا زولدنا أيام كلهم باركة قديس كعبيلنا إذا أتينا يوزلنا زمن دم أملاخنا التحساسبانا إن الوت علو بالمنفس إن عبيلو عين لبنا نازبر هلو ما قد نازغ أنا علو مودعتنا دما زصبق له زمن قبرلنا نزي زمن نخفقه نصبقه نحنا إنامو أملاخنا نزمن صبق كنقبر مو صبق زمن كنقبر السخ حق زلنا
بركات عدينا قدس دنجل مريم كفلنا كاو بناؤنا عرقاو صادق بركات رقيت كفلنا سانا زو عالكانا مسكنك سانا تحضر دمان معوبك برهانا مسكال كارما ودحنا سلام بصحنا سمايات تنبر ربنا سمك يقدس من قصات مسخ فاد كان تاب سمايكم دمان مدريكون عليت مقبنا لما هبنا نانز بدلنا بدلنكم زحدقنا لهم بدلنا عشان ندقلنا كوك فادحنا نمبر فتنا يتأتونا من قسنا عيلين كبر نزل عالمنا كائما أمين وزت يا مريم بناي قدس كبريت ملا سلام تا سلام لكلكم حلنا خدن قليخ بسقاهون دنقليخي عدي جابير توعد قويتا سراوي سلام لكلكم نسوكا نسبرختيخي فركر سغم برخم تسقا جابير مساقي وفست دسوالكي حتياتنا سريلنا نفت ودخي يسكرسوس منتانا محرات لمن لنا أمين تاوي سرق جنوم لكن ودان يسكرسوس كاني كان سرات يردم ساسي أبس كل لبر كساتي برهان أنتم أبي كان تويدي كنا تولن سارقوت أنا بسمكم كن فتانون تهاني يرسين تقولون سمعت زيوم هارن كرسس مال عسر تخلته زيوم هارن كشو زيوم هارن كشو زيوم هارن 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 كشو كمون بنت اجزتنا مريم هارن كرسس مال عسر تخلته بنت اجزتنا مريم كشس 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 بنت اجزتنا مريم هارن كشس بنت اجزتنا مريم هارنكشس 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 بنت اجزتنا مريم هارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ እዚ ቤት ዘለናዮ ቤትን ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ንዝነበረና ጊዜ ባሪኹ ድሃበና ኣምላኽና ክብርን ምስጋና ንዑ ይኹኖ ንድመፅ ድማ ከምዚ ኢሉ እግዚኣብሔር ኣምላኽ ምጥዕና ብሂወት ብሰላም ኣፅኒሑ ከምዚ ከኣኻኽበና ቅዱስ ፍቓዱ ይኹነልና አሜን ይበረልና آمين قال هو تسمعنا أገልግሎትኩም ይባረኽ መንጥዕና ንሃብኩም አሜን من ጥዕናን ይሃብኩም ይቐኒልና بحق ለወት ማዕና ቦታትና ሓውና ኩልኩም ድሓን ሕደሩ ድሓን ሕደሩ ቀልና ኩልኩም ኣውደ ዓመትና ይባርኽ አሜን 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 እግዚአብሔር ይመስገን ይሁን አሜን የስመረና ቦታትና ኩልኩም ቤተሰብ መታመን ቃል ህይወት ተስማዕና ዘመን ኣገልግሎትኩም ይባረኽ ቃል ህይወት ይስማዓልና ብሩክ ለይቲ አሜን ቃል ህይወት ይስማዓልና ብሩክ ለይቲ ኣገልግሎትኩም ይባረኽ ኣሜን ንኩልና ብሩክ ለይቲ ይቐኒልና ዲያቆን ኣሜን ንኩልና ዝኸበርኩም ህዝበ እግዚኣብሔር ናይቲ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥባትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን ተብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል እቲ ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ነዚ መና ከዓ ብድሓነ ሰላም ዓቂቡ ከምዚ ናይ ሎሚ ብድሓነ ሰላም ክንጋባእ ቅዱስ ፍቓዱ ይኹነልና ሰላም ለይቲ ሰላም ይረኽበና አሜን ኣሜን ኣቦና እንኳዕ ብሰላም መጻኹም አሜን አሜን ኳዕ ሰላም ጸናኹም ኳዕ ሰላም ጸናኹም አሜን ቃል ህይወት ይስማዓልና ኣገልግሎትኩም ይባረኽ ብሩክ ለይቲ አሜን አሜን ንኹለት ኩላህና ይባርኽ እግዚኣብሔር ድሓን ሕደሩ ቦናኖት ደንበር ሕዳ
ሰላም ለይቲ ዴና ኤልሳቤጥ ብሰላም ይራኸበና ቃል ህይወት የስማዕልና አሜን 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 ይቀኒልና እንዳገሽኩም ግን አሸገርኩም ኣለኹም ንስኹም ሓቅኽን ኣዴና ጸሎት ግበር ኣለይ ኣይተርፍን እዩ እሱስ ኣሎ ኩሉ ግዜ ጸሎት ግበር ኣለይ ኣዴና እናይዳ مسكنا عندك مسكنا حبة أختي أنا ذهب من يبوز من يرخبه بحكي ولا حد يرخبني زابير مسكين